ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ጉድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበርዮ፣ ናደው ናቕፋ ሕጂ ናበርዮ። ይካሎ ጅግና ይካሎ፣ ድምፂ ዕልልታ ይጎስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁልጡም መጥቃዕቲ ንግብግብ። ንጭራሽ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ምንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኸቲበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ዝፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ኢልካ ዶናንታ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ባና ናጽነት፣ ባና ናጽነት። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ከዓ ሰብ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ከዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰላም ደጊመ ደጋጊመ ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ካልኣይ ክፋል ናይ ትማሊ ሒዘልኩም መፅየ ዘለኹ። ናይ ትማሊ ኣርእስትና ኩላኹም ትዝክርዋ ኢኹም፣ እንተዘይኮነ ከዓ ሕጂ ክደግመልኩም እየ፣ እቶም ትማሊ ዘይተኸታተልኩም። ሓላየ ሃገሩን ህዝቡን። መን እዩ ሓላይ ህዝቡን ሃገሩን? መን እዩ ኸ ሓታቲ፣ መን እዩ ኸ ተሓታቲ ዝብል ኣባና ማለት እዩ። ስለዚ ናይ ትማሊ ቀዳማይ ክፋል ነይሩ፣ ሎሚ ከዓ ካልኣይ ክፋል። ሃይ በሉኒ ከም ትወትሩ ኩሉ ግዜ ቅድም ንግዜና ወርቃዊ ክንጥቀመሉ እቶም ሃይ ትብሉ ንቀፈሉ እየ። ግዜና ሓጻር ስለ ዝኾነት እያ። እተን ዘለዋና ደቃይቕ ካብ 60 ደቂቕ ጥራሕ እየን ዘለዋና። እተን 60 ደቂቕ ብግቡእ ክንጥቀመለን ከኣ ብሙዚቃ ጥራሕ ኣይኮናን ክንጻናሕ። ደሓን ስጋብ መዳለዎ ካልኣይቲ ሙዚቃ ክደግመኩም እኽእል እየ። ካልእ ግን ኩሉ ግዜ ሃይ በሉኒ፣ ስጋዕ ሃይ ትብሉኒ ከኣ ሓንቲ ሙዚቃ ማለት እዩ። ፍጹም ሕድራይ ናምበር 9፣ ተስፉ ተኽላይ ናምበር 10፣ ብርሃነ ባህታ፣ ወዲ መልከ፣ حبابك حبيبي الحمد لله بالسلامة፣ ኣንገሰት ኢስሓቅ፣ ስምረት ምስግና፣ ኣለዮ ጽቡቕ። ዓረብ እያ እዚኣ ገለ መለ ዕንጥጥ ዕንጥጥ ኣይፈልጣን እየ። ሰላም ሓጎስ ብሓጺሩ። ኢሎም ሓደራ ወርቂ ክስለም ዓባይ ኤርትራ። መን ወሪስዋ ጮማ ክትሓድር ዓዲ መን ኮይና ጽምያ ክትነብር፣ ጽምያ ክትነብር። ጎበዝ ክልምን ካብ ዓዲ ሃገር ሃየ እንተለዎ ፈርዮ ፈር፣ ፈርዮ ፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤርትራ ግምጃ ነልብሳ፣ ስጋ ቆሎ ከይጠምኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ስምዖን ጉልበት። ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። እንታይ ኦሮሞ ኢልካ ዘረባ? ግርማይ ጠዓመ። ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላቀሙኻ ኢሎም ሓደራ፣ ወርቂ ክትስልም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጽምያ ክትነብር፣ ጽምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ኢሳያስ ተስፋጋብር እያ። ጎበዝ ወለላ ተወሊድካላ፣ ጎበዝ ወለላ። ዓደይ ኤሪትራ እንዳነልብሳ፣ ጽጋብ ወሮ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ኣነ እኮ ሲ ዓይነይ ትሕውለኒ ዘሎ ሃይለ። መን ወሪስዋ? ወሪስዋ። ዳዊት ባህታ፣ ህግደፍ በዓል ዓቕሊ፣ ባቤክ። ጎበዝ ክልምን ካብ ዓዲ ሃገር ሓየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሕራይ ሃይ ዝበልኩም የለኹምን። መርከቢ ሙዚቃ ናይ ወዲ ትኹል ይሰድድልና። ሕጂ ናይ ሙዚቃ ግዜ ስለ ዘይኮነ፣ መርከቢኖ ግን ቃል ኣትወልካ ኣብ ዝመጽእ ዘሎ ፕሮግራም ከሳትፈልካ እየ እዛ ሰዲድካያ ዘለኻ። ኣነ እውን ኣዝየ የመስግነካ፣ መርከብ ኣስጎዶም ማለት እዩ። ሕራይ ምናልባት ትማሊ ዳርጋ ኩሉ ገሊጽናዮ ኢና። መን እዩ ሓላይ ሃገሩን ህዝቡን ፍሉጥ እዩ። እቲ ከርተት ዝብል፣ እቲ መስዋእቲ ዝኸፍል፣ እቲ ጥሜትን ዕርቃንን ዝኸፍል፣ እቲ ካዕቦ ረሃጽ ዝኸፍል ሓላይ ሃገር ምዃኑ ትማሊ ተዘራሪብናሉ ኢና። ምናልባት ሓላይ ሃገሩ ክንብል ከለና፣ እቲ ንዓኣ ኢሉ ዝተወልደ፣ እቲ ንዓኣ ኢሉ ለይትን ቀትርን ክፍጠር ኣትሒዙ ንዓኣ መድሕን ኢሉ ዝተወልደ እቲ ሓላይ ሃገሩ፣ ኣፍቃሪ ሃገሩ ንብሎ ዘለና። ምናልባት እዚ ዘለናዮ ዘመን ኩሉ ግዜ ንዛረበሉ ካሕዳም ዝኾነ ዘመን እዩ። ሎቕማጥ ዝኾነ ዘመን እዩ። መዳናገር ዝኾነ ዘመን እዩ። ሰብ ኩሉ ግዜ ካብ ንፈጣሪኡ ንዶላር ዘምልኸሉ፣ ካብ ንታሪኹ ታሪኽ ናይ ካልኦት ዝኣምነሉ፣ ካብ ንሃይማኖቱ ዶላር ዝኣምነሉ ዘመን ኢና በጺሕና። እዚ ኩላህና ንፈልጦ ኢና። ምናልባት እዚ ዘለናዮ ዘመን ዋላ ኣብቲ ሃይማኖት እንተሪእኻ ቁርሱስ ዝኾነ ኣዘራርባ፣ ሙሽሙሽ ዝኾነ ኣካይዳ ኢኻ ትርኢ። ስለምንታይ እየ ኣነ ከምኡ ዝብል ዘለኹ? ኩሉ ግዜ ካብቲ ተመክሮ ናትና፣ እስኪ፣ እንደይ፣ ኦኬ፣ ኦኬ፣ ታንኪዩ ወዲ ይስሐቅ። ኣራይ፣ ሕጂ ኩሉ ግዜ፣ ምናልባት እቲ ዘለናዮ ዘመን ከምዚ ካሕዳም ዘመን እዩ። ሕጂ መሰረቱ ወዲ ሰብ ክብረቱ ኣብ ምንታይ እዩ? ሕጂ ነቲ ክብረታት ኢና ክንገልጾ። ሕጂ ክብርታት ወዲ ሰብስ ኣብ ምንታይ እዩ? ኣብ ዕላማ እዩ። ዕላምኡ ንወዲ ሰብ ልክዕ ከም መገዲ ባቡር እዩ ማለት። ባቡር ብምንታይ ትኸይድ? ብመቲ መገዲ ናታ ባቡር ሓዲድ ፈረኡ ብኡ እያ ትኸይድ። ምኽንያቱ ካብኡ ሸተት እንተ ኢላ ኣኺልዋ እያ። ንሳ የላን፣ ኣውቲስታ የለን፣ እቶም ተሳፈርቲ የለውን፣ የላን። ድሕሪ ደጊም እውን ካልኣይ ተጸጊናስ ኣብቲ ጥጥዐሉ ነገር የለን። ስለምንታይ ግን ንዓኣ እንታይ እዩ እቲ ክብረታ? ኣብቲ መገዲ ባቡር ሓዲድ ክትወጽእ የብላ። እንተወጽያ ንሳ የላን፣ ኩሉ ኩሉ የለን ማለት እዩ። እቲ ጉዕዞ እውን የለን፣ ጽዒናቶ ደላ እውን የለን። ወዲ ሰብ ኩሉ ግዜ ክኣምን እንድሕር ኮይኑ ምንታይ እዩ? ኣብ ክብረቱን መንነቱን እዩ ክኣምን ዘለዎ። ኣነ ምናልባት ክብረቱ ዝሸይጥ ሰብ እንድሕር ኣሎ ቅድም ንዑ እዩ ዝጉዳእ። መንነቱ ደቃልል ሰብ ተሎ ቅድም ንዑ እዩ ዝጉዳእ። ኣብ ገለገለ ትሪኢኻ ትግራይ ትግርኝ እንዳልካ ጎስጓስ፣ ትግራይ ትግርኝ እንዳልካ ተገምጢሎም እቶም ተጋሩ ኣዒንትኻ ክኣትዉኻ ደልዩ ተገምጢሎም ኣንቱም ካሕዳማት ሓማሴን፣ ኣንቱም ከምዚ ዶ፣ ኣንቱም ከምዚ ዶ፣ ኣንቱም ከምዚ ዶ ዝብሉ ኣለዉ። ሕጂ ኣብዚ ሰዓት እዚ ምናልባት ብፍላይ እቶም ተጋሩ ካብ ሰለስተ ነገርሲ ሓደ ነገር ታርጌት ገይሮም ኣለዉ። ሕጂ ከዓ ፍልይ ዝበለ ስትራተጂ፣ ምኽንያቱ ዓቕላ ዝፀበባ ማሕበር ለማኖ ትግራይ ኣብ ልዕሌና ብዙሕ እንድያ ትፍትን። ሕጂ ከዓ እንታይ ገይሮም? ኮሎገዘታይ ሓውና፣ ሰራየታይ ወዲ ሓትነና፣ ንሕና ዘድልየና ዘሎ ቀንዲ ሓማሴናይ ትምክሕተኛ ዝብል ስርዓት፣ ስትራተጂ ናይ ትግራይ እዚ ሕጂ። ንሕና ቀንዲ ዘድልየና ዘሎ ሓማሴናይ ትምክሕተኛ። እዚ ሕጂ እንታይ እዩ? ንትግራዋይ ኩሉ ግዜ መን እዩ ነዃል ድህቦ? መን እዩ ቁሩብ ቀዳድ ድህቦ? እቶም መትከል ዘይብሎም፣ እቶም ዕላማ ዘይብሎም፣ እቶም መንነት ክብረት ዘይብሎም፣ እቶም ኩሉ ግዜ ንኣእምሮኦም ሰንኮፍ ኣተሓሳስባ፣ ንኣእምሮኦም ኩሉ ግዜ ክብረቱ ዝሸጠ ሰብ ኩሉ ግዜ እንታይ እዩ? ኣብ መጨረሽኡ ኣማውታ ናቱ እንታይ እዩ? ብሕማቕ ይጠፍእ። ኣብ መጨረሻ እንድሕር ሪኢኹም ኩሎም ብፍላይ ፖለቲካ ዓለም እንድሕር ኣቲኻ ካብ መስመር ናትካ ሓዲድ እንድሕር ወፂኻ፣ ካብ እምነትካን መንነትካን ቁሩብ እንድሕር ምእንቲ ቁራቦን ትካቦን ሸተት ኢልካ ኣኺልካ ኢኻ። ክነብር እየ ነይረ፣ ከምዚ ገብር እየ፣ ገለመለ ቀሲነ ክነብር እየ ድብል ኣይነብርን እዩ። ድነብሩ እንተትነብሩ በዓል፣ ካብቶም ዋላ ኣብነት ክኾነና ጀነራል ኣማን ዓንዶም ኤሪትራዊ። ጀነራል ኣማን ዓንዶም ንኢትዮጵያ እዩ ተወፊላ፣ ንኢትዮጵያ ተሰይፍላ፣ ንኢትዮጵያ ተጋዲልላ፣ ከርተት ኢልላ። ኣብ መጨረሻ መን እዮም ቀቲሎሞ? ኢትዮጵያውያን እዮም ዝቐትልዎ። ምኽንያቱ ንሱ ምንታይ ኣትዩሎ? ኣብ ዘይክብረቱ፣ ኣብ ዘይለዓቱ። እታ መገዲ ባቡር እንድሕር ጸዲፋ እንታይ ትገብር ሕጂ? ንሱ ቅድም ቀዳድም ነታ ዘላቶ እንኮ ኣብቲ ለዓት ናቱ ክኣቱ ነይርዎ ወይ ኣብቲ መርበብ ናቱ ክኣቱ ነይርዎ። ሕጂ እቲ መጀመርያ ኩሉ ግዜ ዓወታት ክንብል ከለና ኣብ ዕላማኻ ምጽናዕ እዩ። ዕላማ ማለት ኩሉ ግዜ እንታይ እዩ? ሓደ ዘይቅየር ራእይ ክህልወካ ኣሎ። ኣነ ኤርትራዊ እየ ክትብል ኣለካ። ድኸ፣ ሃብትም፣ ጸልም፣ ቅያሕ፣ ሕጸር፣ ንዋሕ፣ ኣነ ኤሪትራዊ እየ። ንኤሪትራዊ መንነት ክንደይ ዋጋ ከም ዝተኸፍሎ እንድሕር ኣሚንካ፣ ንስኻ በቲ መገዲ ባቡር ናቱ ክትከይድ ኣለካ። በቲ እምነት ኤሪትራዊ ዝብል። ምኽንያቱ ሃገራት ክቖማ ከለዋ ነናተን ስም ኣለወን፣ ነናተን ታሪኽ ከኣ ኣለወን፣ ነናተን ክብሪ ከኣ ኣለወን። ኣሜሪካዊ ንካናዳ ኣየምልኽን እዩ። ዝገርመኩም ኣብ ኣፍሪቃ ኩሉ ግዜ ንድሕሪት ዝጉተታ እንድሕር ሪኢኹመን ሃገራት ናተን ታሪኽ ገዲፈን ናይ ካልኦት ታሪኽ ስለ ዘንብባ እየን። ብዛዕባ ናተን ህዝበን ረሲዐን ብህዝቢ ናይ ካልእ ምዕራባውያን ስለ ዝግዝኣ ካብአን ከኣ ክልምና ከም ኣምላኽ ጻዕዳ ሪአን ክሰግዳ ለይትን ቀትርን እንድሕር ዝጉንብሓ ኮይነን እዚ እቲ መሰረታዊ ዕንወት ዝበሃል እዩ። መሰረታዊ ዕንወት እዩ ኣብታ ሃገር። ሕጂ እቲ መሰረታዊ ንሕና መንነት ኢና ንብል ዘለና፣ መንነት ዓጽምን ደምን ዝኽፈሎ እዩ። መንነት ዓጽምን ደምን DNA ክትገብር ከለኻ ኤርትራዊ ዲኻ፣ ኢትዮጵያዊ፣ ትግራዋይ፣ ኣምሓራይ፣ ኦሮሞ፣ እዚ ነናትካ ኣለካ። እንድሕር ኣብቲ DNA ኣቲኻ ብዓጽሚ፣ ብደም፣ ብጸጉሪ፣ ብገለ ኩሉ ነናትካ ደሓን ንሱ ነቶም ሰብ ሞያ ንግደፎ ኣብ ርእስና ከየንቁርና። ሕጂ እዚ ኩሉ ግዜ እዚ ሕጂ ንሕና እንታይ ኢና ክንብል ዘለና? መንነት ኤሪትራ እንታይ? ሕጂ ሃገር ክትቃወም ከላ ናታ ኣቃውማ ኣለዋ። ካብ ዝመጸ ይምጻእ፣ ብዘየገድስ፣ ዝፈለሰ ይፍለስ። ተደልዩ ካብ ምዕራብ ምጻእ፣ ተደልዩ ካብ ምብራቕ ምጻእ፣ ተደልዩ ካብ ኤሽያ ምጻእ፣ ተደልዩ ካብ ኤውሮጳ ምጻእ፣ ተደልዩ ካብ ኣፍሪቃ ምጻእ። ወዲ ሰብ ክቐውም ከሎ፣ ኣብ ሓንቲ ሃገር ከቐውም ከሎ፣ ካብ ዝመጸ ምጻእ ፈሊሱ ክመጽእ ኣለዎ። ንሕና ኤርትራውያን ከኣ ከም ሓንቲ ዓባይ ጒላ ንብሎ ፈሊሕና ኣለና ሃገር ኤርትራ። እንተ ብምዕራብ መጺና፣ እንተ ምብራቕ መጺና፣ እንተ ሰማይ ንዝፈጠረ ኣላህ ወይ ኣምላኽ ኣብኡ ፈጢርና ኣሎ። ሕጂ ኤሪትራውያን ኢና። ነዚ ኤሪትራውያን ዝብል ንሕና ካብ ቀደም ኦሪት ዘፍጥረት እዩ ኣብ ናትና ስም። ምናልባት ምሳና ክወዳደር ዝኽእል ብዕድመ ኣብ ኣህጉር ኣፍሪቃ ኣሎ ኣይብልን እያ። ምሳና ክወዳደር ዝኽእል ኣብ ኣህጉር ኣፍሪቃ ብዕድመ የለን፣ ብታሪኽ የለን፣ ብሃይማኖት የለን፣ ብቋንቋ የለን። ንሕና እቶም ኦሪጂን መበቆል ናይ ቀርኒ ኣፍሪቃ ኮይንና መሕለፊ ባብ መገዲ ገዛ ስርሓይ ኣርባዕተ ኩርናዕ ከምዞም ኢንጂነር ናይ ዓጋመ መውፅኢ ዘይብሉ ወይ ፍንስትራ ዘይብሉ ዝሰርሕዎ ኢንጂነር ተባሂሎም ኣብ መቐለ ዝተምሃሩ ከምኡ ገይርኩም ስርሕዋ እሞ ግን ባብ ክህልዎ ኣለዎ። ተዘይብሉ ኣይትወፅእን ኢኻን ኣይትኣቱን ኢኻ። ሕጂ ንሕና ኸዓ ባብ ናብ ኩሉ ኢና። ንሕና ሃይማኖት ክኣቱ ከሎ ብኤሪትራ እዩ። ቋንቋ ክኣቱ ከሎ ብኤሪትራ እዩ ኣስፋሕፊሑ። ምኽንያቱ እቲ እንኮ መሕለፊ እቲ መትረብ ስዌዝ ተባሂሉ ወይ ከዓ ካናል ስዊዝ ንብሎ ናብ ኤሪትራ ባብ ኤልሜንደብ ገይሩ ትኺሉ ናብ ኤሪትራ ስለ ዝኣተወ ንሕና እዚ ኩሉ እዚ ጌት ከዓ ብቋንቋ ሃብታማት፣ ብባህሊ ሃብታማት፣ ብሃይማኖት ሃብታማት፣ ብፍቕሪ ሃብታማት፣ ብሓድነት ሃብታማት ኩሉ ኣብታ ሃገር ኤርትራ እንድሕር ሪኢኹሞ ወላ እዚ ምድረ ሳሕል ከምዚ ኣቦታትና ዝብልዎ እዚ ምድረ ሳሕል ኩሉ ቅዱስ ቦታ እዩ። ቅዱስ ቦታ እንተዘይከውን ነዚ ቅዱስ ዝኾነ ሰውራ ኣይምዕቆበን። ቅዱስ ህዝቢ እንተዘይከውን ነዚ ቅዱስ ዝኾነ መንግስቲ ኣይመዓንገለን ኣይመቐለበን። ጤሉ በጊዑ ገመሉ እናሓረደ እዩ ኣብዚ ብፂሕዎ። ሕጂ እዞም ንሕና ከም ታሪክ ቆይምና ብድሕሪኡ ሃገራዊ መንነት ክወሃበና ግድን እዩ። ሃገራዊ መንነት ናትና ከዓ ልክዕ ከምቲ ግዝኣታት ናይ ኣፍሪቃ ይኹን ናይ ካልኦት ዓለም ነናትና ዶብ ክህልወና ከዓ ተፈጥራዊ ባህሪ ኮይኑ መግዛእቲ ደምፅኦ ዶባት ከዓ ዶባት ኤሪትራ ሓንቲ ክንዲ ሰለፍ ፅብቕቲ ሰለፍ ብዕራይ ሓደ ንፉዕ ዋና ዘለዎ ብዕራይ ዝሰብሐ ልክዕ ክንዲ ሰለፍ ብዕራይ ትኸውን ከዓ ውቅብቲ፣ ምጭውቲ፣ ክብርቲ፣ ሕፍርቲ ዝኾነት ከዓ ሃገር ኣላትና። ነዛ ሃገር እዚኣ ምስቲ ኣብኡ ዝነብር ህዝባ ዋሕዲ ግድን እዮም ኣዛብእ እንጉይ እንጉይ ክብልዋ። ምኽንያቱ ሓንቲ ስጋ በልዋ። ነዛ ስጋ እዚኣ ክበልዓ ዝደልያ ብዙሓት ኣሎ። ካብ ምዕራብ ኣሎ፣ ካብ ኤሽያ ኣሎ፣ ካብ ኣፍሪቃ ኣሎ። ነዚኣ ሕጂ ኩሉ ግዜ እንታይ እዮም ክገብርዋ እቶም ዋናታት እዮም? ሕጂ እቲ እሙን ጓሳ ናታ ዋጋ ከፍለላ። ንምንታይ እዩ? ንሱ ኣብኣ ስለ ዝፈለሰ፣ ኣብኣ ስለ ዝፈለሰ። ንሱ ደምን ዓጽምን ናታ እዩ። እቲ ዓጽሚ ውሽጡ ዘሎ ናታ እዩ፣ እቲ ስጋ ናቱ እዩ፣ እቲ ደም ከኣ ናቱ እዩ። እዚኦም እዮም እቶም ኤርትራውያን ዝበሃሉ። እዞም ኤርትራውያን እዚኦም ከኣ ሃገራዊ መንነት ከቐሙ ከለዉ ዋጋ ዝኸፈሉ እዮም። ዋጋ ዝኸፈሉ ክንብል ከለና ኣብ ዓለም ክኽፈል ዘይግብኦ ዋጋ ከፊልና ኢና ንሕና። ብዘይ ዝኾነ ይኹን ንሕና ሃቡና ኢልና ኣይለመናን፣ ይሕልፉና ኢልና ኣይለመናን፣ ሓግዙና ኢልና ኣይለመናን። ንሕና ዝኾነ ይኹን ኣብ ውሽጣዊ ንሕና ከዓ ብዓሌት ብሃይማኖት ኣይተባኣስናን። እዚ ኩሉ እዚ ንምንታይ ግን ነዛ ሰለፍ ብዕራይ ንምምንጣል ዝነበረ ውድድር በሎ ወላ ቅድድም። ስለዚ እቶም ዋናታታ ከዓ ለይትን ቀትርን ተጋዲሎም፣ ለይትን ቀትርን ከዓ ክቡር ዋጋ ከፊሎም ውሕስቲ፣ ውቅብቲ፣ ክብርቲ ገይሮም ኮፍ ኣቢሎም ኣብ 1991። እዛ ብድሕረይ ዘላ ባንዴራ ክንድኡ ዝኸውን ዋጋ ተኸፊልዎ እዚ ደም ንሪኦ ዘለና ማለት እዩ። ብድሕሪኡ እዞም ኣብኡ ዘለዉ ኣህዛብ ንሪኦም ዘለና ዋናታት እዮም። ነዛ ክንዲ ሰለፍ ብዕራይ ዝሕልዋ ንሳቶም እዮም። ንሳቶም እዮም ከዓ ዋጋ ከፊሎም። እዚኦም እዮም ሓተትን ተሓተትን ናይቲ ሃገር። ኣብታ ርእስትና ክምለስ፣ ሓተትን ተሓተትን እዚኦም እዮም። እዚኦም ሓተትን ተሓተትን እንተኾይኖም ግን ልክዕ ካብ ዝብኢ ክከላኸሉላ ግድን እዩ። እቶም ዝከላኸሉላ እዮም ቀዳሞት። ሓላይ ሃገሩን ህዝቡን ዝበሃሉ ኸ ከምቲ ትማሊ ዝገለጽናዮ ምእተው ማለት እዩ። እዚኦም እንድሕር ኮይኖም ክብረቶም እንታይ እያ? ኤሪትራ። መንነቶም እንታይ እዩ? ኤሪትራዊ። ዜግነቶም ኣይኮናን ንብል ዘለና። ዜግነቶም ክህልዉ ይኽእሉ እዮም። ናይጀርያ ኣለዉ፣ ንኣብነት ተኹሬር ንበሎም፣ ናይጀርያ መበቆል ዘለዎም እዮም። ዜግነት ኤርትራዊ ኣለዎም። እዞም ርጉማት ክፍጠሩ ተንቤን ወዲ ተንቤን ኣለዉ። ንሶም እውን መንነት ዘይኮነ ዜግነት ኤርትራዊ ኣለዎም። ሓደ ክልተ እውን ኣሚኖም ዝተጋደሉ ኣምሓሩ እውን ኣለዉ። ንሳቶም እውን ዜግነት ኤርትራዊ ኣለዎም። መንነት ግን ኣይኮነን ዘሎ። ዓጽሞም ደሞም ናትና ኣይኮኑን። ኣሚኖም ክነብሩ ይኽእሉ እዮም። ኣይኣመኑን ከዓ ክኸዱ ይኽእሉ እዮም። ጠምዮም ክነብሩ ይኽእሉ እዮም። ጸጊቦም ከዓ ዓዶም ክኸዱ ይኽእሉ እዮም። ከምዞም በጊዕ ዓድዋስ በሊዓ በሊዓ ንዓዳ ዝበሃል ምስላ ኣሎ። ኩሉ ግዜ ኣብ ዓለም እንድሕር ርኢናዮ ብታሪኽ ይኹን ብገለ ካሕዳም እንድሕር ኮይኑ ካብ ህዝብታት ኣብዚ ጎረባብትና ዘሎ ቅድሚ ህዝቢ ሊብያ፣ ቅድሚ ህዝቢ የመን፣ ቅድሚ ህዝቢ ጅቡቲ ደስራዕ እንተሎ ህዝቢ ትግራይ ካሕዳም እዩ ክፍጠር ከሎ ኣትሒዙ። ሕጂ ኣብዚ ክሕደታት ንብል ዘለና ሕጂ ልክዕ ካሕዳም ምዃኑ ፍለጥ ኣይትፍለጥ ናቶም እንዳቦኦም እዩ፣ የማዕብሉ፣ ይሃልዉ፣ ይሙቱ፣ ድልየቶም ይግበሩ። ነዚኦም ኣሚኑ ኣነ ትግራዋይ እየ ዝብል ከ ኣሎ። ሕጂ ድመጽእ ዘሎ መን እዩ? ጀነራል ኣማን ዓንዶምስ ኣነ ኢትዮጵያዊ እየ ኢሉ ዋጋ ከፊሉላ፣ ኣብ መጨረሻ ክሳዱ ከዓ ተቆሪጽላ። ኣኸለ። ታሪኽ ኣማን ዓንዶም ዝፈልጥ ኣሎ? የለን። ኣማን ዓንዶም ንመን እዩ ከፊሉ? ናይ ሻንቅላ ወዲ ሻንቅላ። እንታይ እዩ ገይሩ? ክብረት ናቱ ሸይጡ፣ መንነቱ ሸይጡ፣ ህዝቡ ክሒዱ፣ ምስቶም ቀተልትን ሓረድትን ከይዱ ከዓ ወጊኑ። እሱ እንተዘይቃለስ ኣብ ኢትዮጵያ ሃይለ ስላሴ ስልጣን ኣይምረኸበን። ሃይለ ስላሴ ንዓዲ እንግሊዝ ሃዲሙ ከይዱ ነይሩ እዩ። እታ ኤርትራዊት ዕትብቲ ኩሉ ግዜ ጅግና እንድያ። እዚኣ ልክዕ ከምዛ ዝረኣኹማ ንሶማል ምስ ሰዓረ ሃይለ ስላሴ ዳግማይ ንኢትዮጵያ ተመሊሱ። ስለዚ ኣንጻር ኤርትራ ከም ዝተቓለሰ ጌርና ንወስዶ ኣብ ታሪኽ፣ ኣፈ ታሪኽ ማለት እዩ። ሕጂ ብድሕሪኡ እንድሕር ሪኦኹሞ ኩሉ ኣብ ታሪኽ መበቆል ኤርትራ እንደለዎም እኳ ብዙሓት ክህልዉ ይኽእሉ እዮም ኣብቲ ውሽጢ ትግራይ። ከምዚ በረኸት ስምኡን ዝረኣኹሞ እውን ሓደ ጡብ ኣዲኡ ዝነክስ ንሱ ንገዛእ ርእሱ። ኣብ መጨረሽኡ እንታይ ኮይኑ? ኢትዮጵያ ኣብ መጨረሽኡ ከዓ ኣማሒሩ እትያት። ሕነ ትፈድላ ዶ? ክብሪ የብልካን። ቅድሚኡ ዝነበረ ሓየሎም ኣርኣያ። ሓየሎም ኣርኣያ ብስደት ኣብ ምዕራብ ትግራይ ዝዓበየ፣ ኣብ ሽረ ተርእዶ ዋላ ገለመለ ዝበሃል ዝዓበየ፣ ኣብኡ ዝዓበየ እዚ ሓየሎም ኣርኣያ ዝበሃልካ። ብብረት ኣቦኡ እዩ ንሜዳ ወፂኡ ንህዝቢ ትግራይ ሓራ ንምግባር ማለት እዩ። ኣብ መጨረሻ ከ መን እዩ ቀቲልዎ ህዝቢ ትግራይ? መለስ ምስ ስድርኡ ምስ መሳርሕቱ፣ እዚ ብሱሩ ዝሓማሸና እዩ፣ እዚ ብሱሩ ሰላም ኣይህበናን፣ ይቕንጸል ኣለዎ ኢሎም ከዓ ገንዘብ ከፊሎም ኣቐንጺሎም። ባዕላቶም ከዓ ኣይቆንጸልዎን። ረኢቱ ጉርሒ ሕጂ ክትፈልጥዎ ዘለኩም። ኤሪትራዊ ብገረብ ሓኽላ ገይሮም እዮም ኣቕቲሎሞ። ብኤሪትራዊ ሓደ ያሲን ዶ ወዲ ያሲን ዝበሃል እዩ ኣቕቲሎም። ባዕሎም ክቐትልዎ ኣይክእሉን እዮም፣ ባዕሎም ክደፍርዎ ኣይክእሉን እዮም። ሕጂ እቲ ሲስተም ናይ ትግራይ ኣብቲ መገዲ ባቡር ናትካ እንድሕር ወፂኻ ክብረት ከም ዘይብልካ ምእማን ማለት እዩ። ክብረት የብልካ። ብክብረት ከዓ ክትብል ኣይትኽእልን ኢኻ። መሰረታዊ ዓወት ከዓ ኣብ ዕላማኻ ምጽናዕ እዩ። ስቕ ኢልካ ምስ ኣምሓራይ፣ ምስ ኦሮሞ፣ ምስ ትግራዋይ፣ ምስ ወላይታ፣ ምስ ገለ ስለ ዝተጸጋዕኻ ክብሪ ትረክብ። ኩሎም እዞም ተቃወምቲ ዝነበሩ ረኣይዎ። በዓል ወዲ ጣባ ንበሎም ሕጂ ንኣብነት። ወዲ ጣባ ሓደ ካብቶም ኣጥባት ኣዴታቱ ዝነኸሰ እዩ። ኣብ ኤሪትራ ኣይጠዓሞን። መሊሱ እንደገና 91 እውን ኣይተዋሓጠሉን። ከይዱ ንጎጃም፣ ንኦሮሞ፣ ንትግራይ፣ ንኩሉ ዘይገበሮ ነገር የለን። ስጋብ ሳልሳይ ወራር ጸሊም ሻንጣ ሒዙ። ኣበይ ኣሎ መጨረሻ? ኣብ መጨረሻ 3 ዓመት ኣብ እንዳ ገይ ኣሲሮም። ኣብ መጨረሻ ጸላም ማኪና ገይሮም ኣብ ኬንያ እዮም ደርብዮም። ድሕሪ እዚኣ እንተተመሊስካ ግን ብሂወት ኢሎም ሓቲቶም። ግን ንዕኦም መጋበርያ ካብ ዘበን ሃይለ ስላሴ ትሒዙ ክሳብ እዛ ሕጂ ትማሊ ዝነበረት ማለት እዩ። ከቢሮም ኣይከበሩን። ክኸብሩ ክእሉ ዶ? ኣይከብሩን እዮም። ቅድም ነታ ዝዕበየት ጡብ ኣደ ዝነኸሰ ኣይከብርን እዩ። ኣይከብርን እዩ። ስለዚ ክብረትና ምንታይ እዩ እንድሕር ኢልና ኣብቲ መሰረታዊ ኦሪጂን መበቆል ናትና ሃገራዊ መንነት እዩ። ሃገራዊ መንነት ዘየኽበረ ሰብ፣ ሃገራዊ መንነት ዘይኣምን ሰብ ክብሪ ዝበሃል ኣይክህልዎን። ክልፍልፍ ይኽእል ንግዚኡ። ሃገራዊ መንነት ግን ዕረቕ ጥመ፣ ንሱ ትንፋስካ ሩሕኻ እዩ። ትንፋስ ሩሕ ዝተኸፍልሉ ኣሕዋት ከም ዘለውካ እንድሕር ትኣምን ኮንካ ግድን ኢኻ ትኣምነሉ፣ ግድን ኢኻ ትሰግደሉ። ሰብ ንኣምላኽ ክሰግድ ከሎ እኮ ዝረኣዮ የለን እኮ። ወይ ንኣላህ ክሰግድ ከሎ ዝረኣዮ የለን። እምነት እዩ። እምነትካ ኸዓ እምነት ሃገራዊ መንነት እንተለካ ንሃገራዊ መንነትካ ዋንኡ ንስኻ ኢኻ። ክተኽብሮ ንስኻ፣ ትሕስሮ ኸዓ ንስኻ። ክትከብር እንድሕር ኮንካ ኸዓ ይሕመቕ ይንፋዕ ምስቲ ህዝብኻ ጥራሕ ኢኻ ክትነብር ትኽእል። ካብ ህዝብኻ ተፈሊኻ ካልእ ኣንቁራ ፈሊኻ ካልእ ክገብር ይኽእል እየ ኣብታ ሃገር፣ ካልእ ለውጢ ከምጽእ ይኽእል እየ፣ ካልእ ክገብር ይኽእል እየ ዝብል ሰብ ተሎ ዓሻ ጥራይ። ኩሎም እዞም ደንበ ተቃወምቲ ረኣይዎም። ወላ እዞም ተጋደልቲ ዝነበሩ ኣብ ኢትዮጵያ ዘይተቋመጥዐ የለን። ኣብ ኢትዮጵያ ዘይተቋመጥዐ የለን። በዓል ተኸስተ ሃይለ ዝረኣኹሞም ኣብ ኣዲስ ኣበባ ናይ በይኖም ሆቴል ተዋሂቦም። ፍልይቲ ጓል እግሪ ሓጻቢት ተገይሩሉ። ወልዋሊት ጫምኡ ተገይሩሉ። ዝበልዖን ዝሰትዮን። ሓደ ክልተ ሽዱሽተ ወርሒ ነተን ዝደልየን ምስ መዝመዙ ስሩማ ኣቶ ከስተ ሃይለ ዓቕሚ የብላን፣ ህወሓት ካብዚ ንላዕሊ ክትምግበካ ሸረር በል ኢሎም። ከቢሩ ኣይከበረን። እዛ ሽወደን ተጓሒፉ ይነብር ኣሎ። እዚ ኩሉ ዕድሚኡ ሙሉእ ዝተቓለሰሉ ታሪኽ ፋሕ ኣቢሉ። እዚ መስፍን ሓጎስ እውን ረኣይዎ ሕጂ። ክብርታት ኣብ ምንታይ እዩ ናይዚኦም? ዋላ እንድሕር ዘይተዋሓጠሎም፣ ዋላ እውን እንድሕር ዘይተሰማምዑ፣ ኣፍካ ሒዝካ ትም ምባል እኮ ህዝቢ የኽብረካ እኮ። ምናልባት መናሕንሕቲ ናትካ መጋድልቲ ዝብሎ ዘለዉ ከኽብረካ ክእል ዘይከኽብረካ ክእል፣ ክእትወካ ክእል ዘይክእትዎ፣ ግን ህዝቢ ክብሪ ኣለካ። መስፍን ሓጎስ ኣዛዚ ግንባር ተባሂሉ ክንደይ ክብሪ ዝነበሮ ሕጂ ምንታይ ወዲቑ? ሕጂ ኸ እንታይ ኮይኑ? መወልወሊ ናይ መጎጎ ወይ መወልወሊ ጫማ ሊስትሮ ናይዞም ተጋሩ። ኣበይ ኣሎ እቲ ክብረት ናቱ ሃገራዊ መንነቱ? እዚ ትግራይ ተዛሪብካ ምስ ናይ ሜድያ ትግራይ ዶላር ተዋሂብካ ክብሪ ትረክብ ኣይትረክብን ኢኻ። ትነብር ኣብዛ ዓለም ክንደይ ተሪፍዎ ኣሎ ሕጂ? መስፍን ሓጎስ ክመውት ከሎ ዝበኸየሉ ሰብ ኣሎ? ኣነ ወላ ሓደ ጭሩ ከማን ኣይትቐብሮን እያ። ሰብ ግደፎም ጭሩ ኣይትቐብሮን እያ፣ በቲ ጥቑ ኣይትሓልፍን እያ። የለን። እቲ ክብሪ ናትካ ንገዛእ ርእሱ ክትውለድ ከለኻን ክትመውት ከለኻን ክብሪ ኣለካ። ወዲ ሰብ ክልተ ክብሪ እዩ ዘለዎ፣ ክውለድን ክመውትን። እልል ኢሉ ይውለደሉ፣ ክመውት ከለኻ ኢሉ ይቕበረሉ። እዚ ክብርታት ናቱ። ነዚ ክትረኽቦ እንድሕር ኮንካ ግን በየን ኢኻ ክትረኽቦ ዘለካ? ምስ ህዝብኻ። ካልእ ስትረፍ ደሓን። ኣነ ምናልባት መሰታይ ዝኾነት ትምኒት ከፈላ እንተላ ኣይተሰማማዕናን፣ ሕራይ ምስኣ ኣይተረዳዳእናን፣ ኣነ ኸላስ ጠጠው ኢለ ኣለኹ ኣብ ፖለቲካ ኮፍ። ካልእ ኣንቁራ ነቲ ሃገር ዝገድእ፣ ነቲ ዝተቓለስካሉ ታሪኽ ዝብልል፣ ነቲ ዝተቓለስካሉ ህዝብኻ ዝብትን፣ ለይትን ቀትርን ነዚ ህዝቢ እዚ ክትብትን፣ ብሃይማኖት፣ ብዓሌት፣ በውራጃ ክትጉስጉስ ለይትን ቀትርን መን ኢኻ እስኻ? ኣካል ጀነራል ዓንዶም። መን ኢኻ እስኻ? ኣካል ሓየሎም ኣርኣያ። መን ኢኻ እስኻ? ኣካል ዞም ኩሎም ንብሎም ዘለና ማለት። ከቢሮም ኣይከበሩን ኣለዉ፣ ታሪኾም የለን። ኣርካናት ገድሊ ግን ረኣይዎም ኢዱ። ናቕፋ ተኸድኩም ኣካላት ኣርካናት ገድሊ ታሪኾም ኣሎ ስኑን። ኩሉ መቓብር ሓርበኛታትና ኸ ናይ ክብሪ ክብሪ ዝለበሰ፣ ናይ ክብሪ ቤት ዘለዎ፣ ናይ ክብሪ መዓልቲ ዘለዎ ክብሪ። ንምንታይ እዩ? ሃገራዊ መንነት ከውሕሱ፣ ሃገራዊ መንነት ከቕህቡና፣ ሃገራዊ መንነት ከቑሙ ለይትን ቀትርን ክቡር ዋጋ ዝኸፈሉ እዮም። እሞ ኸ ምስ ጥሜትን ምስ ዕርቃንን ምስ ጥሜትን። ንሕና ኩሉ ግዜ ሰብ ታሪኽ ኢና እንድሕር ኢልካ ትኣምን፣ ብታሪክ ኢኻ ትነብር። ንሕና ጀጋኑ ኢና እንተ ኢልካ ጀጋኑ። ንሳቶም እንታይ ይብሉ? ሓደ ሓደ ግዜ ከምዚ ሎቕማጽ ኣማኑኤል ሳህለ ዝብሎ እንድሕር ሪኢኹሞ፣ ይከኣሎ፣ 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 ይከኣሎ ኢሎም እዮም ደድርፉ። ይከኣሎ እንዳሉ ከዓ ደርፉ ነዚ ወለዶ እዚ። እዚኣቶም ግን ኩሉ ኤርትራዊ ኩሉ ከም ዝኽእል እዮም ገይሮም እሚኖም ኣብ ሓንጎሉ። ብርግጽ ትግራዋይ ግን ከም ዘይክእል ገይሮም እሚኖሞ እዩ። እዚ ግን ጌጋ ታሪክ እዩ። ሓቁ። እዚ ዝዛረብ ዘሎ ንገንዘብ ደላር እዩ። እዚኦም ኩሉ ግዜ እንታይ እዮም? ለዋጢን ናይ ኢትዮጵያ፣ ናይ ትግራይ፣ ለዋጢን ናይ ምዕራባውያን እዮም እዚኦም። ኣበይ ኣሎ እቲ መንነት፣ ሃገራዊ መንነት ናትካ? እቲ ክብሪ ጀጋኑ ዝተኸፍልሉ፣ እቲ ክብሪ ሃገር ዘቆምሉ፣ ህይወቶም ዝኸፈልሉ፣ ኣብ መዓስከር ፊደል ፐ ዘለዉ፣ ኣብ መዓስከር ኩሉ መቃብር ሓርበኛታትና ዘለዉ፣ ኣብ ሽዱሽቲኡ ዞባ ኣበይ ኣሎ? ንስለመን ኣብ ትግራይ ክትልሕስ ኢሎም እዮም ሓሊፎም? ኣብ ትግራይ ሎቕመጽመጽ ክትብል ምዕራባውያን ግዙእ ክትከውን? ኣይኮነን። ዓወት ንሓፋሽ ክብሉ ከሎ እቲ ሓፋሽ እኮ ህዝቢ ኤርትራ እዩ። ሓፋሽ ህዝቢ ትግራይ ኣይኮነን። ሓፋሽ ህዝቢ ኣምሓራ ኣይኮነን። ሓፋሽ ህዝቢ የመን ኣይኮነን። ሓፋሽ ምዕራባውያን እኮ ኣይኮነን። ዓወት ንሓፋሽ፣ እቲ ሓፋሽ ሓንትን ዘይቀየርን ሓፋሽ ህዝቢ ኤርትራ እዩ። ሓፋሽ ህዝቢ ኤርትራ ኢሉ ዝሓለፈ ሞባእ እንተገደለ እንተገደለ ታሪኹ ክትዕቅብ ጥራይ ዘለካ። ብዘይክኡ ሰራሕ ታሪኽ የለን ኣብቲ ሃገር። ብዘይክኡ ኸ ንዓኻ ዘኽብረካ የለን። ንኽብርኻ ዝተሰወእኻ ካልእ የለን። ካልእ ኣንቆራ ከፊልካ ነቲ ታሪኽ ናቶም በሊልካ ካልእ ታሪኽ ዝሰርሕ ኣብ 21 ክፍለ ዘመን እንሆ ሜዳ እንሆ ፈረስ የለን። ክልምን ይኽእል፣ ክልቁምፅ ይኽእል፣ ክልውጥ ይኽእል፣ ካልእ የለን። እታ ክልውጥ ዝብላላ ብዓረብ እንድሕር ቃል ብቓላ ለውጢ ኣብኡ ከላ ለውጢ እያ። እዚኦም ከዓ ለዋጢን ናይ ትግራይ ሲ እንታይ ከምፅኡ እዮም እንድሕር ኢልና ሕጂ ኩሉ ግዜ እንድሕር እሞ ክብርታት ስለ ዘይፈልጡ እዮም። ክሓቱ ከዓ ኣይክእሉን እዮም። ምክንያቱ ንህዝብን ሃገር ለይትን ቀትሪ ዝጠምየላ ሰብ ኣሎ። ኣብቲ ስልጣን ነይሮም እወ ኣይተዋሓጠሎም ከይዶም። ወፂኦም ካብቲ ሃገር እዎ ማኣፎም ነግሮም ከደ ሒዙ ክጋደላ ደልዮም ይሰሓል ሰሓል እዮም ነይሮም። ሰሓል ዘይመለሱ። እሶም እኮ በረኻ እዮም ዘለዉ ስጋዕ እቶም ተጋደልቲ ንብሎም ዘለዉ፣ እቶም ዝፀርፍዎም ዘለዉ። እቶም ዝፅረፉ ዘለዉ እኮ እቶም ኣርካናት ገድሊ ናትና እኮ እዮም። በዓል ፍላስፋ ወዲ ኤፍሬም እኮ እዮም ዝፅረፉ ዘለዉ። በዓል ፕሬዚደንት ሃገር ኤርትራ እኮ እዮም ዝፅረፉ ዘለዉ። ክዳኖም ቀይሮም ኣይቀየሩ፣ ጫሞም ቀይሮም ኣይቀየሩ። ናብ ምንታይ ኣለዉ? ኣብ ምክልኻል ሃገር። ሃገር ግን ጥራሕ ብምድሪ ዝመፃ ብኣየር ዝመፃ ኣይኮነን። ዋላ ብሳትላይት ዝመፃ ለይትን ቀትርን ክሕልው ግን ለይትን ቀትርን ክዳኖም ዘይቀይሩ ኣቦታትና ኣርካናት ገድሊ እዮም። ስለምንታይ እዮም ድሕና ንሳቶም ሓንቲ ቃል ኣላቶም። እዚ ቃል ኪዳን ዝብል ዝኾነ ቃል ክትገብር ከለኻ ንምልክት እዩ። ልቢ ቃል ኪዳን ዝኣተውሉ ግን ኣሎ። ቃል ኪዳን ናይ ልቢ ናይ ሰማእታት ኣለዎም ኩሎም ኣቦታትና። ሰማእታትና ቃሎም እንታይ ነይሩ? ነዛ ሃገር እዚኣ ተኸቢራን ተሓፊራን ክትነብር፣ ናጽነት ሃገራዊ፣ ዲሞክራሲያዊ፣ ፍትሓዊ ዝኾነ ኸኣ ኣብታ ሃገር ክነግስ፣ ንህዝባ ኸኣ ማሕበራዊ ፍትሒ ክተንግስ ለይትን ቀትርን ትምኒት ናይ ነፍሲ ወከፍ ተጋዳላይ ህዝባዊ ግንባር ናይ ስዉእ ናይ ሰማእታት ኤርትራ እዩ። ነዚ ከተግብር ዝኽእል መንግስቲ ክህሉ ኣለዎ። ኣብ ስርቂ ዓለም ዝዋፈር እንድሕር ኮይኑ፣ ኣብ ሎቕመጽመጽ ዝዋፈር እንድሕር ኮይኑ፣ ኣብ ዘየድሊ ነገር እንድሕር ዝዋፈር ኮይኑ፣ እዚ ሕጂ እንታይ እዩ? ካሕዳም። እዚኦም ቃሎም ዘይዕበሩ ኣየኖት እዮም? እዞም ቃሎም ቃል ኪዳን ኣብ ልቦም ገይሮም ዘለዉ እዞም ኣርካናት ገድሊ ናትና ኣቦታትና ማለት እዩ። ወይ ኣዴታትና ስጋብ ሕጂ ቁኖ ዘይለበሳ ዘለዋ፣ ኩለን ሓደ ሓደ ኢለ ክጽዋዕ ኣይክእልን እየ። ኩለን ተን ዘለዋ ኣብቲ መርበብ ዘለዋ። እዞም ቃል ኪዳን ዝጠለሙ ተፋቲሖም ዘለዉ ካብቶም ሰማእታት ከ ክሒዶም ዘለዉ ከ እዚኦም ኩሎም እዚኦም ኣስማቶም በብሓደ ክንደይ ኢለ ክጸሮም። እዚኦም እንታይ እዮም? ለዋጢን ናይ ወያነ ማለት እዩ። ለዋጢን ናይ ምዕራባውያን። ጉጅለ 15 ኢልካ ብዙሕ ግዜ ዝረብ እዩ። ሽፍንፍን ኢልኩም ኣይትሕለፎ። ሽፍንፍን ዝበሃል የለን። ጉጅለ 15 ኩሉ በብሰነድ ተተዘሪቱ። ዓንደ ብርሃን ወልደ ገርግሽ ሓደ ካብቶም ድኻ ሓደ እዩ። ኮሚሽን ምክትታል ዶብ ዝነበረ እቲ ሓደ ካብቶም ድኻ ሓደ ክንደይ ግዜ ኣብ መሓይር ተለዊጡ፣ ተለዊጡ፣ ወያነ ለዊጣ፣ ሕጂ ከዓ ወፂኡ ካልእ ገንዘብ ደኣክሎ ሒዙ ከዓ ሃብታም እየ፣ ኣነ 8 ሚልዮን ኣለኒ፣ 70 ሚልዮን ኣለኒ፣ 40 ሚልዮን ኣለኒ፣ ክተቱ እንዳበለ ዝጉስጉስ ዘሎ በውራጃ ማለት እዩ። እዚኦም እዮም ሕጂ እቶም ነዚ ሃገር እዚ ጠሊሞም ካልእ ታሪክ ክሰርሑ ዝሓሰቡ፣ ኣብ ካልእ ታሪክ ምስራሕ ከዓ ዓቕሚ ዘይብሎም ማለት እዩ። እዚኦም ሕጂ እንታይ እዮም ክገብሩ? ዝገብርዎ ነገር ኣሎ የለን። ዘምፅዎ ለውጢ የለን፣ የለን። እንታይ ዳ ክገብሩ? ነቲ ዘሎ ሰላም፣ ነቲ ሕድሪ ሰማዕታት ጠሊምካ ነዛ ሃገር እዚኣ ሃገረ ሊብያ ምቕያር፣ ሃገረ ሲርያ ምቕያር፣ ሃገረ ዒራቅ ምቕያር፣ ሃገረ እዚአን ኩለን ንሪአን ዘለና ሕንፍሽፍሽ ዘለወን ሃገራት ንዕኸምኡ ንምቕያር። ንሳቶም ብስም ዲሞክራሲ ሽፋን እዮም ዝመፁ። ምዕራባውያን ከምኡ እዮም ዝመፁ። ሰይጣን ክሰብኽ ከሎ ኣነ ሰይጣን የብልኒ። ሰይጣን ክሰብኽ ከሎ ኣነ ሰይጣን የብልኒ። ሰይጣን ሓንቲ መዓልቲ ክገርመኩም ኣነ ጻድቀ እንዳበለ፣ ክጸድቀ እንዳበለ እዩ ዝጉስጉስ። እሱ ኸኣ እዩ እቲ ናይ ሰይጣናዊ ነገር ዝለዩ። እዚኦም ካልእ ከዓ ከምዚ ናይ ሰይጣን እንታይ ገብሩላ ነዛ ሃገር እዚኣ ለውጢ ክነምፃልካ። ናይ ወያነ ለውጢ፣ ለውጢ ኣምፃላኒ ኣብ ኤርትራ። ናይ ምዕራባውያን ለውጢ፣ ለውጢ ናይ ኤርትራ ለውጢ ከምፃላ ኣይክእልን። ለውጢ እንታይ እዩ? ቃል ሰማዕታት ዘኽብር፣ ሕድሪ ሰማዕታት ዘኽብር፣ ነዛ ሃገር እዚኣ ማሕበራዊ ፍትሒ ከንግሰላ ለይትን ቀትርን ዝፅዕር፣ ጥጠምየላ ዝዓርቀላ፣ ብግንባር ፍግም ኢሉ ዝስዋኣላ፣ እዚ እቲ ለውጢ ነዛ ሃገር እዚኣ ደምፅእ ዘሎ። ኣካል ናይዚኦም ዘይኮነ ንኤርትራ ዝኾነ ይኹን ሓላይ ህዝቢ ሓላይ ሃገር ክኸውን ኣይክእልን። እንተገደድካ ኣባል ውድብ ናይዚኦም ክትከውን ኣለካ። እንተገደድካ፣ እንተሓመቅካ ማለት እዩ። ዋላ ካብታ ሃገር ወፂኻ ኣባል ናይዚኦም ክትከውን ኣለካ። ደጋፊ ናይዚኦም ክትከውን ኣለካ። ሰዓቢ ናይዚኦም ክትከውን ኣለካ። ምኽንያቱ ታሪክ ዝበሃል እንተሓዝካዮ ዝጭበጥ፣ እንተጨነኻዮ ዝሽተት ታሪክ፣ ታሪክ ህዝባዊ ግንባር ጥራይ። ክቡር ዋጋ ዝተኸፍለሉ መንነት ተሎ መንነት ሃገራዊ መንነት ናትና እዩ፣ ኤርትራዊ መንነት እዩ። ንሃገራዊ መንነት ናትና መን ዘይብህጎ? ተንቤን ትብህጎ፣ ዓጋመ ማለት እዩ። ኣምሓራ ይብህጎ፣ ኦሮሞ ብህጎ፣ የመናዊ ይብህጎ፣ ዋላ እቲ ሓደ ብህጎ። ኩሎም እዚኦም ኤርትራዊ ክኾኑ ደልዩ። ስለምንታይ? ክቡር ዋጋ መንነት ዝተኸፍሎ እዩ። ከም ኤርትራዊ መንነት ኣብ ዓለም ካልእ ዝኸበረ መንነት ክደሊ ይክእል እዩ። ኣሜሪካ ዜግነት ክትበካ ትኽእል እያ። ሓንቲ ገበን ተጌርካ ሓኒቓ ትጉሕፈካ። ካናዳ ዜግነት ክትበካ ትኽእል እያ። ሓደ ነገር ተጌራ ደምን ዓፅምን ግን ኣይትበካን እያ ዝኾነት ሃገር። ገለገለ ኣለኹም ሕጂ ኣብዚ ዲያስፖራ ዝዓበኹም ዝዓበኽን ወይ ነዊሕ ዝገበርኩም ሃገራዊ መንነት ዘይኮነሲ ሃገራዊ ዜግነት ብኹም ናይተን ትነብሩለን። ኣነ እኮ ኣሜሪካዊ፣ ኣነ እኮ ካናዳ፣ ዓሻ ሰብ ጥራይ ዝኸምዚ። ንስኻ ኤሪትራዊ ኢኻ። ደምካ፣ ዓፅምኻ፣ ትንፋስካ፣ ሩሕኻ፣ ሃይማኖትካ፣ ባህልኻ ኤሪትራዊ ኢኻ። ተጨፍለቕ፣ ተዓጠን፣ ተሓረድ፣ ተጎምፀፅ ኤሪትራዊ ኢኻ። እዛ ሃገር እዚኣ ንዓኻ ክትገብረልካ ትኽእል ነገር የለን፣ መጋበርያ ክትጥቀመልካ ተዘይኮይኑ። ልዕሊ እቲ ኣሜሪካዊ ካርድ፣ ግሪን ካርድ ኣለካ፣ ኣሜሪካዊ ናሽናሊቲ ወሲደ ከም ኣሜሪካዊ ክነብር ክእል እየ። ሓሶት እዩ። ኣሜሪካዊ ጸሊም ብሽጉጥ ትቐትል፣ እልል እንዳበለ ጻዕዳ ከይኣሰረት ትኸይድ። እዚኣ ሰብ ዲሞክራሲ ተባሂላ ትጽዋዕ፣ ግን ነቲ ኣሜሪካዊ ደም ዓጽሚ ዘለዎ ጸሊም ከማን ኣየኽበረትን። ስለዚ ኣሜሪካ ናይ መን እያ? ናይ ጸለምቲ፣ ናይ ቀያሕቲ እያ። መን እዩ ንጉስ ናይቲኣ እንተሊኹማ ግን እቶም ቀያሕቲ ኣሜሪካ እዮም። ዋና ናይ ኣሜሪካ ብኣካል እዛ ክፍለ ሃገር ዝብላ ዘለና ዋና ቀያሕቲ ህንዳውያን እዮም። ኣበይ ኣለዉ? ጸኒቶም። ንዓና ኸ ከምኡ ከጽንቱና እዮም ዝጎይዱ ኣለዉ። በየን? በዞም ለዋጤን ናይ ኢትዮጵያ፣ በዞም ለዋጤን ንብሎም ዘለና ናይ ምዕራባውያን ሃገራውያን ተባሂሎም ዝጽውዑ ማለት እዩ። ሕጂ እቲ ሃገራዊ መንነት ዋጋ ተኸፍለሉ ኢኻ። ክቡር ዋጋ ተኸፊልዎ ንምዕቃቡ ከዓ ለይትን ቀትርን ዝኸፍልሉ ዋጋ ኣለዎ። መን እዮም እቶም ሓለይቲ ህዝቡን ሃገሩን ዝበሃሉ? እዞም ኣርካናት ኣብቲ ሃገር ዘለዉ፣ ብግንባሮም ዝርህፁ፣ ብመልሓሶም ዘይርህፁ፣ ንህዝቦም ማሕበራዊ ፍትሒ ከንግሱ ለይትን ቀትርን ከይደቀሱ ዝሓድሩ፣ እዚኦም እዮም ሓተቲ ወይ ከዓ ሓለይቲ ናይቲ ሃገር። ካልእ ከም ደረጃ ንሕና ከም ህዝቢ ኣልሚኖ ነዚ ንሳቶም ዝገብርዎ ዘለዉ ንሕና ንሕጎሰሉ ንሕበነሉ እንድሕር ኮይና ኣብቲ ሃገራዊ መንነት ነዚኦም ፈለው ንገብር ወይ ንስዕብ ማለት እዩ። ነዚኦም ከቋሽሽ ዝደሊ ደኣ መን እዩ? እዚ ነዚኦም ከቋሽሽ ዝደሊ ኣብ መገዲ ባቡር ሓዲድ ዘይከይድ ባቡር ኩሉ ግዜ እንታይ ዝጸድፍ ማለት እዩ። ሓላይ ህዝቢ ኣይኮነን፣ ኣፍቃሪ ሃገር ኣይኮነን። እንታይ ገይርላ? ብስም ሃይማኖት ይሽቅጠላ ንረብሑ። ምኽንያቱ ለውጢ ናይ ትግራይ፣ ለውጢ ናይ ምዕራባውያን እዚ ብስም ሃይማኖት ይሽቅጠላ፣ ብስም ኣውራጃ ይሽቅጠላ። ብስም ካልእ ዘይጠቅም ኣስማት ከም ናይ ነፋሒቶን ጎል ምሸትን ናይ ደብረ ዘይቲ ኣስማት እንዳተጠቐመ ይነብር። እዚ ሕጂ ከመይ ገይሩ ሓላይ ህዝቢ ሓይሊ ሃገር ኖ ክሓትት ከኽእል ዶ? እዚ ኩሉ ግዜ ተሓታቲ ዕድሚኡ ሙሉእ። ምኽንያቱ ዋላ ነዚ ኩሉ እዚ ሁማን ትራፊክን ዘበገሱ እዚኦም እዮም ኩላቶም። ሁማን ትራፊክን ካበይ መበገሲ እዩ? ሁማን ትራፊክን ኣነ ዝክረና ኣብዚ መፃና ኣሎ ኬዝ ዝበሃል ኣሎ። ክትፅሕፍ ከለኻ ገለመለ ኣነ ከም ናተይ ኣነ ሳክት ብኣምላኽ ዝተዋሃብኩ እምበር ኬዝ ዝበሃል ኣይፈልጥን እየ። ኬዝ ከማን ኣይፀሓፍኩን ኣይፈልጦን እየ። እታ ዝነበርኳ እታ ዘምፃትኒ ጥራሕ ፅሒፈ ዝጠቅም ወረቐት እውን ኣይተዋሃብኩን። ሓቆምካ እንታይ ምኽውን ኢልና ኣነ ከዓ እታ ደላ እያ ክዛረብ ድኽእል ኣይፈልጥን እምበር ምሕሳው ፀሊአ ኣይኮንኩን ወይ ፃድቀ ኣይኮንኩን ድብለኩም ዘለኹ። ንሳቶም ግን ብዓለም እዮም ዝፅሕፉልካ ወቂጦም ወቃቂጦም ሓራዲ እዩ መንግስቲ ዘይተሓረድኩ ቀታሊ እዩ መንግስቲ ዘይትቀተልኩ። እዚ ኩሉ እዚ ሕጂ እንታይ እዩ? ከም ዝበል ይብሉኻ ባዕሎም ከይፈተኻ ሕጂ ባዕልኻ ትብል ማለት እዩ። ባዕላቶም ይፅሕፉልካ። መን እዮም እዚኦም? እዚኦም ንብሎም ዘለና ኩሎም እዚኦም ለዋጢን ናይ ትግራይን ለዋጢን ናይ ምዕራባውን ማለት እዩ። እዚኦም ሕጂ ነታ ሃገር ሓሊላ ከመይ ገይሮም መንእሰያት እዮም ጉሕፍዎ ዘለዉ? መንእሰይ ኣውፂኻ ካብታ ሃገር ጥራሕ ኢዳ እንድሕር ኣትሪፍካስ ንመን ኢኻ ትግነ? ምዕራባውያን። ንመን ኢኻ? ንማሕበር ለማኖ ትግራይ። እዚኦም ሓለይቲ ሃገር ኣይኮኑን፣ ኣፍቀርቲ ሃገር ኣይኮኑን፣ ሓለይቲ ህዝቢ ኣይኮኑን። ለውጢ ደልዩ ንህዝቢ ህዝባ መንእሰይ እንዳጓሓጓሑ መመሰሊ ክጥቀምሉ ከዓ ብሰንኪ ዲክታተር ወፁ ኣለዉ። ዲክታተር መን ድዩ? ነታ ሃገር ዝስዋኣላ፣ ነታ ሃገር ዝረህፀላ፣ ነታ ሃገር ዝከላኸለላ እሱ ይኮነን ዲክታተር። ዲክታተር ዝበሃል ንህዝባ መዝሚዙ ዝምሕቆ እዩ። ምሂዙ ሁማን ትራፊክን ኣውጁ መዓስከራት ኣብ ዋዕላ ንህቢ፣ መዓስከራት ኣብ ሙሉእ ትግራይ፣ መዓስከራት ኣብ ሱዳን፣ መዓስከራት ኣብ ካልእ ዝኾነ ዝኸፍት እዚ እቲ ለውጢ ዝበሃል። ለውጢ ይኮነን ዝደሊ ዜጋታት እዩ ዝምሕቕ ዘሎ። ሓደ ኣፍራይ ዜጋ ካብታ ሃገር ክወፅእ ከሎ እታ ሃገር እኮ እንታይ እያ ትዓኑ እኮ እያ ዘላ። ምሕር ዘይፀዓድ መሪሕነት ህዝባዊ ግንባርን ህዝቢ ኤርትራን ግን ንኩሉ ተፃዊርዎ። ተፃዊርዎ ክንብል ከለና ሓያል መሪሕነት እንታይ ይገብር? ኣብዚ ሃገራዊ ጎስጓስ ንብሎ ዘለና ሓደ ኣካል ንሕና ኢና። ህዝብና ከይጠፍእ እንታይ ክንገብር ኣለና? ክንእክብ ኣለና። ንሕና እዚ መደብና መደብ ደቂ ሓደ ልቢ ዝኾነ ይኹን ዋላ መመኽኔታ ይብሉ ገለ ይብሉ ሓያል ሃገራዊ ንቕሓት ኣብ ሓንጎል ኤርትራዊ ምስራፅ በታ ዓቕምና ዘለና እሂን ምሂን ተባሂልና ምሂርና ተመሃሂርና ንኸይድ። እዚ ከዓ ከምቲ መንግስትና ዝብሎ ሓፋሽ ይንቃሕ ይወደብ ይተዓጠቕ ዝበሃል እዚ ሃገራዊ ሚድያ ናትና ከዓ እንታይ እዩ ዝብል? ሓያል ስነ ኣእምራዊ ኣቃውማ ኣብ ነፍሲ ወከፍ ኤርትራዊ ሓንቲ ክልተ ጥብ እንዳበለ ለይትን ቀትርን ከም ናይ ድሮፕ ተኸይዱ ካልእ ይብልና። ንሕና ሃገራውያን ኢና፣ ብሃገርና ከዓ ህይወትና ንኸፍል። ኣበይ? ኣብ ዘለና ኣለና፣ ኣብ ዘለና። ስለምንታይ? ንሕና ነቲ ሁማን ትራፊክን ወፂእና ጠቕላላ ከይንብተን ጠቕላላ ከይንጠፍእ ከዓ ክንተኣኻኸብ ኣለና። ተኣኻኺብና እንታይ እዩ? እቲ ሃገራዊ መንነት ከይጠፍእ፣ እዚ ሃገራዊ ዜግነት እዚ ሃገራዊ ዝበሃል ህዝብና ከዓ ከይብተን ክንጥርንፍ ኣለና። እዚ ጥርናፈ እዩ ናትና ሚድያ። ካልእ ሎቕመጥመጥ የብሉ፣ ካልእ ሽርሕን ጉርሕን የብሉ። ኣንጻር ለዋጢን ዝጓዓዝ እዩ። ኣንጻር ዕሱባት ዝጓዓዝ እዩ። ካልእ የብልናን። ሰብ ይፍተዎ ኣይፍተዎ ከቑሕሞ ጥራይ ዘለዎ። ንምንታይ እዩ ንሕና እንድሕር ኢልና እዚ ሃገራዊ ተበግሶ እዩ፣ እዚ ኸ ናትና እዩ፣ ሃገራውያን ኢና። ንምንታይ እንድሕር ኢልካ ሕሉፍ ተመክሮኻ ሕሉፍ ታሪክካ ሓደ ግዜ እናተጋገኻ ኣይትነብርን ኢኻ። ሰብ እንድሕር ተጋግዩ ድሕር ኣእምርኡ ድሓን ኮይኑ ክቋፃፀሮ ክእል ነቲ ጌጋ። ከምዚ ትማሊ ዝበልኩም ኣነ ካብ ጌጋይ ማስተር ኣቢለ እየ ክብለኩም ከለኹ ኣብ ብዙሕ ጌጋታት ተፈፂሙ ንጌጋታትካ ትእርሞ እንድሕር ኮንካ ክንእርሞ ኣለና። ሰለስተ ግዜ ኣርባዕተ ግዜ ነጢርና ነቲ ዝነበረና ጌጋ ኣሪምና ኣብዚ ኸ ኣንጻር ሃገር ኣይኮንና ንቐውም። እንታይ ዳ ኣንጻር ዘይኮንና ኣንጻርቶም ለዋጢን ምዕራባውያንን ኣንጻርቶም ለዋጢን ናይ ትግራይ ኢና ንቐውም። ቆይምና ዶ? እዎ። ብምንታይ? ብሓያል ስነ ኣእምራዊ ኣቃውማ እዩ። ሓያል ስነ ኣእምራዊ ኣቃውማ ዝኾነ ይኹን ኣንቲቫይረስ ዝበሃል መከላኸሊ የብሉን፣ ዳኣትወኻ የብሉን። ኣንቲቫይረስ ንገዛ ርእሱ በዓል ሓያል ስነ ኣእምራዊ ኣቃውማ ኣብ ነፍሲ ወከፍ ኤርትራዊ ኣብዚ ዝተወልደ ኹን ብባሕሪ ዝመፀ ዓብዪ ይኹን ንእሽተይ ጓል ይኹን ወዲ ክነቕውም ኣለና። ኣቒሙና ንጓዓዝ ኣለና፣ እዎ ንጓዓዝ ኣለና። ጠቒምና፣ እዎ ጠቒምና። ስለምንታይ? ይዝከረና ኣብ 2009 እዚ ደንበ ተቃውሞ ተባሂሉ ክጅመር ከሎ በዚኦም ንብሎም ዘለና ለዋጢን እንታይ ይገብር ነይሩ? ፈርም እንዳልካ ትፍርም። ንምንታይ? እገዳ። ንምንታይ ዳ ትእገድ? ካብኡ ሕጂ እቲ ሓንጎል ወዲ ሰብ ክትስእ እንድሕር ኮይኑ ኣነ ካብኦም እየ ኣነ ሰብ ኮይነ። ንምንታይ ዳ ሃገር ክትእግድ ኢልና ንፍርም? ሓደ ዝፍርም ኣምፃለይ ሓደ ብሌና። ንምንታይ ኢልካዮ? መን ልኢኽካ? ከምዚ ኢሎምኒ። ኣበይ ኣለዉ እቶም ዝሃቡኻ? በዓል ኩስቶ እዮም። ንምንታይ ንሳቶም ሒዞምለይ ዘይመፁ? ኣነ እቲ ሓቀኛ ታሪክ ነግረኩም። መጀመርያ ኣብ 2009 ዘጋጠመ። እዋ። እንታይ እዩ ዝብሎ ዘሎ እዚ? እዚ መንግስቲ ክእገድ። እንታይ ማለት እዩ መንግስቲ ክእገድ? መንግስቲ ዳ ጠቕላላ ክእገድ። ንውልቀ ሰባት ይክእገድ። ነቲ ፕረዚደንት ነቶም ሚኒስተራታት። እሞ ዓንዲ ሕቆ ኣለካ ዶ? እዎ። ዓንዲ ሕቆኻ እንድሕር ተለኽሲሱ ትኸይድ ኣይትኸይድን። መንግስቲ እንታይ ማለት? ባክቦን ናይ ሓንቲ ሃገር እኮ እዩ። ዓንዲ ሕቆ ናይቲ ሓንቲ ሃገር እኮ። ኣነ ክእግድ ኢለ ኣይፍርምን፣ ግን እቲ ዝለኣኸካ ሰብ ባ ንገረኒ። በዓል ክስቶ እዮም ልኢኾም፣ ንሶም ግን ክንበካ ኣይደለዩን፣ ክደፍሩኻ ኣይደለዩን ዶ ክዛረቡኻ ኣይደለዩን። ንኡ ፈሊጠ ኣለኹ እቲ ሓንቲ ሕማም። ስለዚ ኣነ ኣብዚ ክሕንጠጥ ክፍረም ፈቓደኛ ኣይኮንኩን ኢለ ኣባሪረ ማለት እዩ። ንሱ ንገዛ ርእሱ ተመሪሑ ተጎቲቱ ድኸይድ። ሕጂ እንታይ እዩ? እቶም ሁማን ትራፊክን ወፂና ዘለና ተጎሲስና ካብቲ ሃገር መን ይውፅና? እዞም ለዋጢን ናይ ምዕራባውያንን እዞም ለዋጢን ናይ ትግራይን ባዕላቶም ከይዝፅሑፍልና ባዕላቶም ከ ኣንፃር ናታ ሃገር ከዓ ለይትን ቀትርን። ጓል 60 ዓመት ሰበይቲ እስያስ ተጋሲስኒ ትብለካ። ካበይ የምፅኣቶ እዚ? ኣብዚ ተፃሒፉ ዝፀንሕ ከይዚ። ጓል 13 ዓመት ተጋሲስኒ ሓደ ጀነራል ኮነሬል ትብል። ኣበይ? ኣብ ሳዋ። ሳዋ እኮ ሪኣቶ ኣይትፈልጥን እያ። እዚ ሕጂ እንታይ መንበሪ ሓሲና ንነብር ግን ወፂና መንበሪ ሒዝና ነዚ ግን ንሕና ንሳቶም ሰብ ርእሲ እንድዮም ምዕራባውያን ሰብ ርእሲ ክንኮነሎም ንኽእል ፅቡቕ እዩ። ኣነ ኣይፀልኦን እዩ ሓሲኻ ምንባር። ንሳቶም ሓሲዮም ንዓና ከጥፉና ደልዮም ንሕና ኸ ሓሲና ንነብር። ሓሲና ግን ጠቕላላ ክንጠፍእ ዘለና ኖ። ንሳቶም ብርእሲ ስለ ዝኾኑ ንሕና ኸ ብርእስና ክንከይድ ኣለና። እንታይ እዩ? ብዘይካ ሃገራዊ መንነት ብዘይካ ሃገራዊ ክብሪ ካልእ ክብሪ ከም ዘይብልካ። ናይ ገንዘብ ክብሪ የብልካ፣ ናይ ህይወት ክብሪ የብልካ፣ ናይ ምንባር ክብሪ እውን የብልካ። ክትከብር እታ ትቕበለካ ዘላ ሃገር ሃገራዊ መንነት ትሓተካ። ሃገራዊ መንነት ዘይብልካ ኣድጊ ኢኻ። ስለዚ ሃገራዊ መንነት ኤርትራዊ ኩሉ ዓለም ደሚቑ ዶ? እወ፣ ንምንታይ? እሶም ንኽፉእና ሓሲቦሞ፣ ንዓና ግን ንፅቡቕና ኮይኑ። በየን? በዚ ሓያል ንሕና ንብሎ ዘለና፣ እቲኦም ኣንፃር ክጉስጉስ ከለዉ ንሕና ከዓ ኣንፃር ናቶም እንታይ ንሰድድ ሕጂ? ንሕና ከዓ ገለ ዓፋን ዝኾነ ንዕኦም ከዓ ደጥፍእ ማለት ንሰድድ። ዲዲት ትብል ኣላ ሓንቲ ሓፍተይ፣ ዲዲት ንስንሰሎ ማለት እዩ። ስለዚ እዚ ኩሉ ግዜ ነዞም ኣንፃርና ንብሎም ዘለና ኣየናይ እቲ ፍትሒ ዝደሊ፣ ኣየናይ እቲ ለውጢ ዝደሊ? ለውጥን ፍትሕን እንታይ ምዃኑ ዝፈልጥ ሰብ እቲ ንዓኣ ኢሉ ዋጋ ዝኸፍል ዘሎን ንስሊኣ ኢሉ ድርህፅ ዘሎ ከዓ ወረሃፅን ንስሊኣ ኢሉ ኣብቲ ግንባር መሬት ፃሕ ዝብል ዘሎ ወይ ኣብዚ ግንባር መረብ ዓልተና መረብ ፃሕ ዝብል ዘሎ እሱ እዩ ቅድም ነዛ ሃገር እዚኣ ንለውጢ ኢሉ ነዛ ሃገር እዚኣ ንክብሪ ኢሉ ዝስዋኣላ ዘሎ። ልዕሊኡ ዋና ኣለዋ እዛ ሃገር እዚኣ። ለውጢ ናይ ትግራይ ይኹን ለውጢ ናይ ምዕራባውያን ዋና የብሉን። ሓታቲ ኣይኮነን፣ ኣፍቃሪ ኣይኮነን፣ ሓላይ ከዓ ኣይኮነን። ነፍሲ ወከፍ ከስምረሉ ዘለዎ ንሕና ኤርትራውያን ብኤርትራውያን እዩ ክብርና ድዕቀብ፣ ብኤርትራውነት ከዓ ንሕና እቲ መንነትና ከዓ ዝኽበር ማለት እዩ። ካልእ ንዓና ክተኽብረልና ትኽእል ነይራ ተትኸውን 100,000 ኣይምኸፈልናን ቀደም። ሕጂ እውን ምናልባት ልኡላውነትና ክተዕቅበልና ነይራ ተትኸውን 20,000 ሰማእታት ከዓ ኣይምኸፈልናን ኣብ ዝሓለፈ። ጉጅለ 15 እንታይ ይገብሩ ነይሮም ኣብቲ ግዜ እቲ? ዝክሩ እንድሕር ኮንኩም ኩሎም እንታይ እዮም ነዚ ሰብኣይ እዚ ካብ ስልጣን ክነውርድ። ኣነ ይዝከረኒ ኣብቲ ንመጀመርያ ደብዳብ ዝነበረ ኣብ በዓል ባሮንቶ ኣብ ሆቴል ኣስመራ እስያስ ናይ 15 ደቂቕ ካብ ኣውፂኡ ነታ ሆቴል ዜላ ገይሮም። መን እዮም እዚኦም ሕጂ ተጋሩ መፂኦም ሪኦም ኣይኮኑ። እዚኦም ጉጅለ እንታይ ይገብሩ ነይሮም? ነዚ ሰብኣይ እዚ ንምጥፋእ። እዚ እንድሕር ኣጥፊእና ሰላም ክንነብር እዩ። እሱ ግን ኣይኮነን ትሕቶ። ንሶም መፅባዓ ዝኣተወትሎም ምዕራባውያን ለዋጢን ምዕራባውያንን ለዋጢን ናይ ትግራይ መፅባዓ ነይርዎም። ኣብዚ ሽዱሽተ ዞባ ሽዱሽተ ገዛ ክውንኑ ኣብ ባሕሪ ናይ ገዛ ርእሶም ናይ በይኖም ገዛ ክነብሩ ከምቲ ናይ ትግራይ ስርቂ ማለት እዩ። ብትግራይ ተመሪሖም ከዓ ነዛ ዓባይ ትግራይ ከቆሙ ሕማም ዝነበሮም ሰባት እዮም። እዚኦም ኩሎም ጉጅለ 15 ይበሃሉ። እዚኦም ተኣሲሮም ፍትሒ ዘይብሉ መንግስቲ ኣይትብልን ኢኻ። ንፍትሒ ሃገርን ንኣንፃር ሃገርን ዝተጓዓዘ ፍትሒ ኣይግብኦን እዩ። ክሕተት ጥራይ እዩ ዘለዎ እምበር ክሓትት መሰል ይብሉ። ኩላና ስድራና ህልው ክእሉ ስድራና ገለመለ ብፅልእ ግን ኣይኮነን። በቲ ሓቀኛ ሃገራዊ መንነት እንድሕር ዲና ኣልዕል ኣቢሉ ገበን ዘይብሉ ድእሰር ተትኾን ኣደይ ምስ ተኣስረት ኣቦኹም ምስ ተኣስረ ኣነ እውን ምስ ተኣሰርኩ ንስኹም ምስ ተኣሰርኩም እሱ ግን ኣይኮነን ትሕቶ። ፃዕዳ ባንዴራ ጌርና ንቀበሎም ነይሩ እዩ ግንባር ባድመ። ንመን ኢና ንቕበል? ቃል ሰራዊት እየ ዝደግመልኩም ዘለኹ። ንመን ኢና ፃዕዳ ባንዴራ ንቕበል? ነዚ ዝመፅእ ዘሎ ዓርመሸሽ ሰራዊት ኣይንኽእሎን ኢና። መን እዮም ክኸምኡ ዝብሉ? እቶም ኣዘዝቲ ዝበሃሉ እቲ ግዜ እቲ ዝነበሩ። ፃዕዳ ባንዴራ ገይሩ ግን ኣይቅበልን እዩ ወታደር። ስለምንታይ ሃገራዊ ምዝላቕ ተኣዊጁ? ንሰራዊት ኣኽቢብካ ብዘይብሉ ሰራዊት ሰዲድካ ማይ ዘየለ ማይ የለን ማይ ኣሎ እንዳልካ ኣፅዋር ተወዲኡ ከሎ ኣፅዋር ኣለና እንዳተባልካ ግንባር ባድመ ብኸምኡ ይፈሪሱ። ኣየኖት እዮም እዚኦም ገበርትን ሓደግትን ነዛ ሕጂ ነዛ ሃገር ቅዋም ዶ ዲሞክራሲ ኢሎም ዝዛረቡላ ዘለዉ ሕስው ኣቢሎም እሶም እዚኦም ኣንፃር ሃገር ለዋጢን ናይ ትግራይ እዮም። ለዋጢን ናይ ትግራይ ኩሎም ደሞዝ ከም ዝበልዑ ባዕላ ትግራይ እውን ተዛሪባትሉ። ፍሪኦም ከዓ እዩ ዝምስክሮም። ሕጂ ረኣይዎም በዓል መስፍን ሓጎስ ሕጂ እኮ ንዕኦም ዝደግሙ ዘለዉ። ንሕና ሃገር ኣይሸጥና፣ ሃገር ሸይጣ ኣሎ እምበር። ሕድሪ ሰማእታት ጠሊሙስ ምእንቲ 300 400 ዶላር ንኣሜሪካ ከይዱ ንእንግሊዝ ከይዱ ናብ ሓደ ከይዱ ንሽወደን ከይዱ ነዘን ዝዛረበን ዘሎ ናይ ትግራይ ሜድያ ገይሩ። ናይ ኤርትራዊ ሜድያ ኣይትፅዋዕን እያ ነዚ በርከሩ ማይ የለን። ንሱ ኣብ ኤርትራዊ መንነት ዝበሃል ኣያምን። ስሱ ትረፍታ ሰበይትን ደቁን ክሒዶሞ ጉሒፎሞ ንሱ ተጓሒፉ ዝነብር ዘሎ ሰብ እዩ። ክብርታት ንምንታይ ካባኻ ትኽበር? ከቢሩ ነይሩ ተትኸውን ረጊኡ ተትኸውን ምስ ህዝቡ ተትኸውን እቲ መንግስቲ እንታይ ምገበር? ሕጂ ተቃውሞ እቲ ሓደ ቅይር፣ እቲ ሓደ ቅይር፣ እቲ ሓደ ቅይር፣ እቲ ሓደ ቅይር ምቕያር ኣይኮነን። ሃይማኖት ምቕያር ፅድቂ ኣሎ ድዩ? ኣብ ሃይማኖት ምቕያር ፅድቂ ኣሎ ድብል ሰብ ሓደ ዓሻ ሰብ እዩ። ገለገለ ሰባት ኣለዉ፣ ጴንጤ፣ ቆስጠ፣ ጀሆባ፣ ገለመለ፣ ሓድሽ ሓድሽ ሃይማኖት፣ መዓት ሙዚቃ ስለ ዘለዎ፣ ገለመለ ገንዘብ እውን ስለ ዘለዎ ናብኡ ቀያይሩ። እቶም ጽኑዓት ኣቦታት ግን ኣብታ ሃይማኖት ኩሉ ግዜ ተሰየፈሉ እዩ ድብል ንሃይማኖትካ። ሎሚ ዝስየፍ ንሃይማኖት ኣሎ? የለ። ኩሉ ሰብ ኣብ ምንታይ ኣምሊኹ? ኣብ ዶላር። እዞም ኣቕሽሽቲ ናይ ሎም ቆቢዕ 80 ኪሎ ኣብዚ ገይሮም ዝዛረቡ ዘለዉ ኩሎም እንታይ እዮም? ኩሎም እዚኦም እንታይ? ፌክ ዝኾነ ቅሽነት። ኣብ ፖለቲካ እያ ትንቀሽ። እቲ ናይ ቄሳር ንቄሳር፣ እቲ ናይ ኣምላኽ ንኣምላኽ እዩ። እቲ ናይ ኣምላኽ ካህን መራሕኻ ብዛዕባ ኣምላኽ እምበር ብዛዕባ ፖለቲካ ክዛረብ ዓቕምን ብቕዓትን የብሉን። ስለዚ ንሕና ኩሉ ግዜ ኣብዚ ንሕና እዚ ህዝቢ እዚ ክንብል ከለና ነዚ ህዝቢ እዚ ዝሓድየሉ እቲ ህዝቢ ባዕሉ ንገዛ ርእሱ ኣብቲ ውሽጢ ሃገር ዘሎ ነቲ መንግስቲ ነዚ ህዝቢ እዚ ደፍቅሮ እንተኢልና ኸዓ እቶም ሰዓብቲ ንሕና ኢና። ነፍቅር ዶ? እወ። ክትዓቢ ንደሊ ዶ እዛ ሃገር እዚኣ? እወ። ብኣፍና ጥራይ ግን ኣይትዓብን እያ። ገንዘብካ ኣብ ድሕሸካ ቀሚጥካ ትካል ተይተኸፍተ፣ ከምዚ ለውጢ ደይመፀ፣ ከምዚ ደይገበረልና መንግስቲ፣ ኣብ ሕጊ ዘይብለን ዓድታት ዝሰርሑ ኣለዉ ብዙሓት ኤርትራውያን ብፆትና። ኣብ በዓል ኡጋንዳ፣ ኣብ በዓል ጁባ ሕጊ ድበሃል የለን። ሰራቒ ከም ኢዱ፣ ሓሳዊ ከም ኣፉ እዩ። ሕጊ ድበሃል የለን። ቀልጢፍካ ትህብትም፣ ነቲ ዝሃብተምካዮ ግን ኣይትበልዑን፣ ክሳድካ ኻ ተቖሪጽካ ትድርበ። እዚ ድዩ ሕጂ? እዚ ይኮነ። ኣብ ጁባ ዝነበሩ ሃብታማት ኣለዉ ድዮም ሕጂ? የለዉ። ገሊኦም ፋሕፋሕ ኢሉ ንብረቶም ተሰሪቑ፣ ገሊኦም ተቐቲሎም፣ ገሊኦም ገለ ኣለዉ? የለን። ስለዚ ሕጂ ከምኡ ግን ኣይኮነን ኣብ ኤርትራ። ቅድም ሕጊ ክትለብስ ኣለካ። ነታ ሃገር በቲ ሕጊ ክትመኣዘዝ ኣለካ። ሕጊ እኮ ሚዛናዊ ዝኾነ እዩ። ብሓንቲ መዓልቲ ክትህብትም ኣይኮንካን ትጎይ። እቲ ግንባር ዘሎ ሓውካ ቁሊሕ ኢልካ ረኣዮ። ኣብቲ ግንባር ዘላ ኣዴኻ ቁሊሕ ኢልካ ረኣዮ። ከመይ ገይሮም ነዛ ሃገር እዚኣ ሕልውላ? እሶም ሰኣ ምደለዩ እንዶ። መዓስ ብዕጮም ተረቲዖም? ደሞዝ ኣለዎም የብሎም? እዚ ኩሉ ከርተት እናበሉ ደሞዝ እኳ ዘይኣወጁ። ዋና ዓቕሚ የብሉን እቲ መንግስቲ። ሕጂ ንሕና ከዓ ተበለፅቲ ከይንኸውን ኩሉ ግዜ እንታይ ኢና? ክንሓትት ጥራይ ንደሊ። ኖ፣ ኖ። ሓታቲ ጥራይ ምዃን ኣይኮነን። ተሓታቲ ምዃን ከዓ ንነብስኻ ምሕታት ኣዝዩ ኣገዳሲ እዩ። ንዝኾነ ዋላ እንቶም ሃገራውያን ንበሃል። ንሕና ገንዘብ ኣለና፣ ገንዘብ ናብ ኤርትራ ክቕመጥ ኣለዎ። ክንሕውል ደሊና ብሕጋዊ ክንሕውል ኣለና። ነቲ መንግስትን ነቲ ሃገር ንሓሊ እንተኾይና። ድሕሪኡ እዚ መንግስቲ እዚ ከምዚ ደይገበረልና፣ ከምዚ ደይሰርሓልና ክንብል ንኽእል። ስኻ ግን ኣብ ዝሕሸካ ሰፊርካ ብክልተ ኢድካ ምብላዕ ማለት እዩ። በቲ ናይ ኣሜሪካ ዜግነት ኣለካ፣ በቲ ከዓ ናይ ኤርትራ ኣለካ። በቲ ተሰለጠ ንፅቡቅ ላ መን ኣምኖ እዚ ገለ ኖ፣ ከምኡ ኣይኮነን። ስለዚ ሃገራዊ መንነት ክተኽብር እንድሕር ኮንካ ሕጊ ናይቲ ሃገር እውን ክተኽብር ኣለካ። ነፍሲ ወከፍ ኤርትራ እንተኽቢርና እዛ ሃገር እዚኣ ወቂባ ትነብር፣ ተሓፊራ ከዓ ትነብር። ነዚ ሕፍረትን ነዚ ክብረትን እዚ ዘይከላኸል ለዋጢን ናይ ትግራይን ለዋጢን ናይ ምዕራባውያን ከዓ እንታይ ይብሉ? ነዚ መንግስቲ እዚ፣ ነዚ መንግስቲ እዚ፣ እዚ ዲክታተር ሰብኣይ፣ እዚ ዲክታተር ሰብኣይ። መን እዩ እቲ ዲክታተር ሰብኣይ? እንድሕር ሪኢኹሞ ኩሎም እኮ ዜሮም ዜሮም ዲክታተር ሰብኣይ። ግን ኢሳያስ ጥራሕ ተጋዳላይ ዘሎ ኣብቲ ሃገር። ኢሳያስ እኮ ፕሬዚደንት ሽም ዘለዎ እዩ፣ ግን ተጋዳላይ። ክንደይ ጀጋኑ ፍላስፋ ከም ዘለዎ ኣብቲ ሃገር ፈልጡ ድዮም? ኣይፈልጡን እዮም። ነዚ ተትፈልጡ ሃገራዊ መንነቶም ኣይምኽሓዱን። ሃገራዊ መንነቶም ኣዝዩ ክቡር ምዃኑ፣ ሃገራዊ መንነቶም ኣዝዩ ብሉጽ ምዃኑ ምፈለጡ ነይሮም። ነዚ ኣይፈልጡን እዮም። ግን ኣብ ሃገራዊ ረብሓ ዘይኮነ ኣብ ውልቃዊ ረብሓ እዮም ተዋፊሮም ዘለዉ። ውልቃዊ ረብሓ ዝተዋፈረ ሰብ ከዓ ነዲኡ ይኮን ንነብሱ ይኮን፣ ኣብ መጨረሻ ከዓ ብኦም እዩ ዝጠፍእ። ወይ ከዓ ኣማውቶ ኣማውቶ ኣድጊ እንዳ ድረኣኹም ኣማውቶ ኣማውቶ ኣድጊ። ንሕና ኩሉ ግዜ ኣብ ከምዚ ክንኣምን እንድሕር ኮይና፣ ንሕና ክንሓትት እንድሕር ኮይና፣ ቅድም ነብስና ንሕተት። መን ኢና ንሕና? ወላ እቶም ሃገራውያን እዩ፣ መን ኢና ንሕና? ተሓተቲ ምዃንና ንፈልጥ ዶ? እወ። ሃገር ዝደልዮ ኩሉ ቀጥዒ ክንመልእ ኣለና። 2% ብግዚኡ ክትከፍል ኣለካ። ካልእ እታ ሃገር ተደልዮ እውን ንስኻ ኩሉ ክትገብር ኣለካ። ነዚ እንተጌርካ ኢኻ ነታ ሃገር ኩለን እዚአን ንሪአን ዘለና ካብ ህዝበን እየን ዝነብራ። መንግስቲ ኤርትራ ካብ ህዝቢ ኣይሓተተን ስጋዕ ሕጂ። ምኽንያቱ ንህዝቢ ፈልጦ እዩ። ጽሩይ ማይ ብናጻ፣ ሕክምና ብናጻ፣ ቤት ትምህርቲ ብናጻ፣ ትራንስፖርት ድጎማ ናጻ፣ እዚ እዩ ዝገብር ዘሎ እቲ መንግስቲ። ንምንታይ? ነዛ ሃገር እዚኣ ማዕረ ህዝባ ወይ ከዓ ማዕረ እተን ሃገራት ዘይኮነስ ልዕሊአን ክገብራ ኣለዎ። ልዕሊአን ክገብራ እንድሕር ኮይኑ ግን ንሱ እንታይ ይኸፍል ኣሎ? ከምዚ ናይ ሳሬት ማለት እዩ። ሱና ሞት እኮ እዩ መብራህቲ ዝውልዕ ዘሎ መንግስቲ ኤርትራ። ክሳብ ሕጂ ደሞዝ ዘይብሎም ደቂ 80 ደቂ 90 ክንደይ ድዕድሚኦም ይኸዱ እንዲዮም ዘለዉ። ደሞዝ ዘይበልዑ ዕረፍቲ ከይዓረፉ ኣይከዱን እዮም ዘለዉ ኣቦታትና፣ ኣይከዳን እዮም ዘለዉ ኣዴታትና። እዚ ሕጂ ንሕና ተሓተትቲ ክንከውን እንድሕር ክኢልና ነብስና ክንፍትሽ ኣለና። ነብስና እንተፈትሽና ኩሉ ጌጋታትና ንረክብ። እቶም ጠቕላላ ወፂኦም ዘለዉ ለዋጤን ናይ ትግራይ፣ ለዋጤን ናይ ምዕራባውያን፣ እሳቶም ብኡ ስለ ዝነብሩ ነዛ ሃገር እዚኣ ሓለይቲ ግን ዘይኮኑ፣ እሳቶም ነዛ ሃገር እዚኣ ሸየጥቲ ይበሃሉ። ለውጢ ደልዮም ለዋጢ ንሶም ንገዛ ርእሶም ለውጢ ዝበሃል ኣብታ ሃገር ዘሎ እዩ ድምፂ ዘሎ። ኣብታ ሃገር ክዳኑ ዘይቀየረ መንግስቲ፣ ኣብታ ሃገር ከርተት ዝብል ዘሎ ብዘይ ደሞዝ ህዝቢ፣ እሱ እዩ ለውጢ ናታ ሃገር ዝደሊ ዘሎ። እሱ እዩ ለውጢ ዝደሊ። ለውጢ መንእሰያት እንዳሰረቅካ ኣይኮነን ለውጢ። ዝገርመኩም ዝጣበቁ ዝመስሎ ኣብ ኢትዮጵያ ደውፅዎ መንእሰያት ብኤድስን ብገለን እንዳተበከሉ ኩሎም በስማቶም ተጋሩ እናኸዱ ከለዉ ጠቕላላ ቁሊሕ ኢለን ኣይርእዩን። ለውጢ ዝደሊ ደኣ ውስን ድዩ መንእሰይ መፅዩ? ኣበይ ኣሎ ግን? የለን። ስለዚ ሃገራዊ ክብሪ ናትካ ሸጥካ ናይ ካልእ ክብሪ ክትሕሉ እንድሕር ትጎዮ ኮንካ፣ ንስኻ ሓዲግ ኢኻ ትተርፍ። ኩሎም ሕጂ እውን በዛ ኣጋጣሚ ሃገራዊ ምኽሪ ንምኸሮም፣ ሃገራዊ ማዕዳ ንምዕዶም፣ ወላ እቶም ዕድሜኦም ዓብዮም ዘለዉ ካብቲ ዘለዎ ክወፁ ኣለዎም። ኣብ ባሕሪ ክትኣቱ ከለኻ እኮ እንታይ ከም ዘሎ ክትፈልጥ ኣለካ። ኣብ ዘይከውን ስቕ ኢሎም እንድሕር ዝኣትዉ ዘለዉ እዛቶምሲ ንገዛእ ርእሶም እውን ሞት ኣለዎም። ብዘይ ላይፍ ጃከት ኣብ ባሕሪ ኣይትኣቱን ኢኻ፣ ብዘይ ሞቶስካፍ ኣይትኣቱን ኢኻ። ምኽንያቱ ሞት ኣሎ። እዚኦም ኣብ ፖለቲካ ዝኣትዉ ዘለዉ ኸዓ ነዛ ሃገር እዚኣ መንእሰያታ እንዳሸጡ፣ መንእሰያታ ክርተት እንዳበሉ ንሳቶም እዮም ኣብ ባሕሪ ዘእትዎም ዘለዉ። ተቐዳዲሞም ስእሊ ስእሉ፣ ምዕራባውያን እንድሕር ሪኦሞም ስእሊ እዮም ስእሉ። እንዳጠሓለት ከላ ክንዲ ተድሕን ሰብ ስእሊ ካሜራ መን ስኢልዎም ኢልኩም ትሓስቡ? ባዕላቶም እዮም ስእልዎም ዘለዉ። ንምንታይ እዩ? ነቲ መንግስቲ ንምሽጣን። እቶም ዝሞቱ ዘለዉ ንዖም እዱግ እዮም፣ ኣይንታዮም እዮም። ዋላ እቶም ተቃወምቲ ኣይንታዮም እዮም ንዖም። ሓንቲ መዓልቲ ሓሚሞም ኣይፈልጡ። ሙሴ እንዲ ሙሴ ዝረኣኹሞ እዚ ሙሴ፣ ባዕሉ ቀሺ ዝተሰምየ ዝረኣኹሞ እዚ ሙሴ፣ ነዞም ኣብዚ ዝነበሩ ሬሳታት መንግስቲ ኤርትራ ክወስድ እየ ክብል ከሎ ብኤምባሲ ናይ ሮማ ኣብኡ እንድሕር ከይዶም 50,000 ከኽፍልዎም እዩ ንስድሮኦም ኢሉ ዝኸለ። ኣብ ጉድጓድ ናይ ጣልያን ምስ ሞቱ ከ ጣልያን ጭርጭር ዓበለ ናይ ዓለም ናሽናሊቲ ንኩሎም ጣልያን ሂባቶም። ነቶም ዝሞቱ ከ ንዘለዉ ዘይሃበስ ንዝሞቱ። ሕጂ እቲ ጭርጭር ዓበለ ናይ ዓለም ክንፈልጦ ኣለና። ማዕረ ክንደይ እዮም ንዓና ዝፃወቱልና ዘለዉ? ማዕረ ክንደይ እዮም ፈኮስቲ ሓንጎል ገይሮምና? ምናልባት ዝኾነ ሰብ ፀሊም ክኸውን ይኽእል እዩ። ኣነ ምናልባት ቆርበትና ክፅልም ይኽእል እዩ ሓንጎልና፣ ግን ካብ ናቶም ላዕሊ ተዘይኮይኑ ካብ ናቶም ታሕቲ ክኸውን ኣነ ኣይደልን እየ። ካብ ናታቶም ታሕቲ እውን ኣይኮንና። ባዕልና ግዜና እንተዘይባላሽናዮ፣ እንተተጠቒምና፣ ነፍሲ ወከፍ ኤርትራዊ ብሉፅ ዝኾነ ሓንጎል ኣሎ። ብሉፅ ዝኾነ ኣፈጣጥራ ሃይማኖት ኣሎ። ብሉፅ ዝኾነ ባህሊ ኣሎ። ስለዚ ነዚ ኩሉ እዚ ንሕና እንድሕር ዓቂብናዮ፣ እዘን ጸዓዱ እንታይ ይገብሩ ኣለዉ እንድሕር ሪኢኹሞም፣ ተቕልቡ እንድሕር ኮንኩም፣ መቕለብቲ እንድሕር ኮንኩም ይዓንዉ እዮም ዘለዉ። በዓል ጣልያን ዓንዋ ኣለዋ። እዛ ቬኔዝያ ኣብ 17 ክፍለ ዘመን ሃገር እያ ነይራ። ተዓኒ ዓንያስ ጣልያን ወኒኖማ ኣለዉ። ከም ደሴት ኮይና ኣላ ናይ ጣልያን። ጣልያን እውን ዓኑ ኣሎ። እንተሪኢኹሞ ኣብቲ ውሽጢ ሕጊ የለ፣ ገለ የለ፣ ስቕ ኢሉ የለን። የለን፣ ወላ ሓንቲ የለን። በዓል ፈረንሳ ራእይዎን። ኩለን ዘን ምዕራብ፣ እዘን ኣውሮጳ እንድሕር ሪኦመን ይዓንዋ ኣለዋ። ንምንታይ እየን? ሓደ ጸጋታት የለን፣ ተፈጥሮኣዊ ጸጋ። ተፈጥሮኣዊ ጸጋ ግን እንታይ እዩ? ሓያል ሃገራዊ ንቕሓት ዘለዎ መንእሰይ የብለን። ብፍቕሪ ሃገር ዝዓጠቐ ዝኾነ መንእሰይ የብለን፣ ብፍቕሪ ገንዘብ ተዘይኮይኑ። ነዛ ሃገር እዚኣ ክዋጋኣላ ብገንዘብ ተዘይኮይኑ፣ ብናጻ ነዛ ሃገር እዚኣ ሓያል ስነ ኣእምራዊ ኣቋም ኣብ ነፍሲ ወከፍ ዝኾነት ሃገር ኤውሮጳዊ የለን። የለን፣ የለን። ናይ ገንዘብ ደገፍ ተዘይኮይኑ፣ ገንዘብ ጠጠው ተኢላ ነዛ ሃገር እዚኣ ክከላኸለላ እየ፣ መስዋእቲ ከፍለላ እየ ዝብል ዝኾነ ኤውሮጳዊ የለን፣ ዝኾነ ኣሜሪካዊ የለን። ሕጂ ንሕና እንታይ ኢና? ሓይልና ስጋብ ሕጂ ኣብ ምንታይ ዘሎ? ኣብ ፍቕሪ ሃገር እዩ። ንሕና ክወዳደሩና ክብሉ ኣይክእሉን እዮም። ብጸጋ ከ ቀዳሞት ንሕና ከ። 1300 ገማግም ባሕሪ ኣለና፣ ዓሳ ዝሕለብ ባሕሪ ኣለና፣ ፔትሮል ኣለና፣ ጋዝ ኣለና፣ ወርቂ ኣለና፣ ፖታሽ ኣለና። እንታይ ከ ደይብልና? ሳላ መን እዩ ግን ስጋብ ሕጂ እዚ ነዚ ክንከሓፍስ በቂዕና? ሳላ እቲ ጽኑዕ መሪሕነት መንግስቲ፣ ለውጢ ዝደሊ ንህዝቡ፣ ለውጢ ዝደሊ ንሃገሩ፣ ሕድሪ ሰማእታት ዘይጠልም ሳሉ ኢና ረኺብናዮ። ኩለን ምዕራባውያን ረኣይወን ኣብ ኣፍሪቃ ከይደን። ኣብ ደቡብ ጁባ እንድሕር ከይድና ን20 ዓመት ቻይና ነቲ ነዳዲ ትወስዶ ኣላ። ብዘይ ዝኾነ ይኹን ክፍሊት በጀካ ነቶም ጸሊም መራሒ ምስ ስድርኡ ንኻልእ ኣይትኸፍልን። ን20 ዓመት ብናጻ ድሕሪኡ እዩ። ብ20 ዓመት ክጸንሕ ድዩ? ኣባላሽያታ ድያ ክትከይድ? ሽዑ ኸ ክትገብሮ ድያ? የለን። በዓል ኣሜሪካ ደይተኣደነ ቦታ ኣለዎ። ደቡብ ሱዳን ደይፈልጥዎ። እዞም ኩለን ነፈርቲ ይወርዳ፣ ይድይባ፣ ይወርዳ፣ እንታይ ሒዘን ኸዳ ኣይፈልጥዎን እዮም። ብኸምኡ እዮም ዝነብሩ ዘለዉ። ኣሜሪካ ስጋዕ ሕጂ ናይ ነዳዲ ጸጋታታ ስጋዕ ሕጂ ደይከፈተታ። ካበይ እያ ተምጽኦ? ካብዚኦም መመንጢላ። ኣብ በዓል ሊብያ ረኣይዎን ሕጂ። ፈረንሳ ዝበዝሕ ጸጋ ናይ ሊብያ ትወስድ ኣላ። ነዚ ኩሉ ኣጽዋር ኣብ ሰሃራ ዝድርበ ዝነበረ እንዳፈረመት እያ ትቦም ነይራ። እንዳፈረመት ነቶም ለዋጤን ናይ ምዕራባውያን። ብኸምዚ ኸኣ 35 ካብ ሚእቲ ፈረንሳ ሕጂ ትበልዕ ኣላ ገንዘብ ናይ ሊብያ ሃብቲ። እዚ ኩሉ ዝረኣኽሞ ፔትሮል ንሳ እያ ትጉሕጉሖ ዘላ። ኣሜሪካ 15 ካብ ሚእቲ ንምንታይ መርከብ ኣበጊሳ? ሕጂ ራእዩ እቲ ትሪክ። ኣነ እዚ ቆልዓ እየ ድሓስቦ ድብል፣ ምሽ ዓቕሚ ኣዳም ዝበፅሐ ከማና ነዚ ዝፈልጥ ሰብ፣ ኣነ ቆልዓ ወዲ 8 ዓመት ፈልጦ ኤርትራዊ ትኮይኑ። ስም ኢልኩም እንድሕር ሓሲብኩሞ፣ መን እዮም እዚኣቶም ብኸምዚ ዝፃወቱ ዘለዉ ነዚ ሃገራት? ብኸምዚ ገይሮም ከም ናይ ቆልዓ ዝበልዖ ዘሎ። ምኽንያቱ ሃገር ህዝቢ እንድሕር ዘይብላ ኮይና ሃገር ኣይኮነትን። ሙሽሙሽ ዝኾነ ወለዶ እንድሕር ትሕዝ ኮይና የለን። ሙሽሙሻት ከይንኸውን ካይና ለይትን ቀትርን ጎረረና ነቋዕ ዘለና ኣብዚ። ለይትን ቀትርን ሰብ ኤርትራዊ ኣብዚ ነዛ ሃገር እዚኣ ለይትን ቀትርን ዝግዕር ዘሎ ኣብ ስራሕ ውዒሉ ኣብ ስራሕ ሓዲሩ። ኣብዚ ሃገር ንሕና ኣብዚ ተኸታተልቲ ሜድያ ኣብ ስራሕ እኮ ኢኹም ውዒልኩም። ፍቕሪ ሃገር እዩ ነዚ ኩሉ ከም ብለና። ብቐሊል ዝሪኦ ኣሎ ነዚ ሶሻል ሜድያ። ክላእ እንታይ ገደሰና ገለ ምለ ዓሻ እዩ። ሃገራት ብምንታይ ዓንዋ ኣሎ? ብሜድያ እንዳዓንዋ ዘሎ። ሃገራት ብምንታይ ይዓንዋ ኣለዋ? ብሜድያ። ንሱ ንገዛ ርእሱ ሜድያ ገንዘብ እዮም ዝምውሉ። ንሕና ንምወል ዲና? ንምውል እምበር ኣይንምወልን ኢና ኤርትራውያን። እዚ እቲ ክብሪ ትበሃል ሕጂ። እቲ ሃገራዊ መንነት። እዞም ተመዊሎም ሃገር ዝሸጡ ኣይኮንና ንሕና። ከይተመወልና ንሕና እንዳመወልና ሃገር ነድሕን ከኣ ንሕና። መን? እዞም ኩሎም ሃገራውያን ዘለና። እዚ ሃገራዊ ሜድያ ክንብል ከለና ናይ ህዝቢ ሜድያ እዩ። ነዚ ህዝቢ እዚ ክንደይ ነዚ ሜድያ እዚ ዝከላኸለሉ? ስለምንታይ? መራኸቢና ስለ ዝኾነ። ክንደይ የፍቅሮ ሰብ? መራኸቢና ስለ ዝኾነ። ስለዚ ከምቲ ኩሉ ንሕና ንገብሮ ተሓተትቲ እንድሕር ኮይንና፣ እዞም ኩሎም ኣብ ልዕሌና ዝእውጁ ዘለዉ ምዕራባውያን፣ ዝኾነ ኤርትራዊ ዋላ ኣረኣእያ ናይቲ መሪሕነት ከይወሓጠልካ ክኽእል ይኸውን እዩ። ኣብ ከምኡ ግን ኣይትእቶ። ኣብ ውልቀ ሰብ ኢሳያስ፣ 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 ኢሳያስ ዝገብሮ ቅድም ግበር፣ ኢሳያስ ዝሰርሖ ቅድም ስራሕ፣ ኢሳያስ ዝኸፍሎ ዋጋ ቅድም ክፈል። ስቕ ኢልካ ኣይኮንካን ብዛዕባ ከም ድጋም ዕንቁ ኢሳያስ፣ ኢሳያስ እንዳበልካ። ኢሳያስ ጥራሕ ኣይኮነን ኣብታ ሃገር ዘሎ፣ ዓሸሽ ይትኹን። ኩሉ ህዝቢ ኤርትራ ኢሳያስ እዩ። ከም መራሒ ነኽብሮ፣ ከም መራሒ ነፍቅሮ፣ ከም መራሒ ነድንቖ። ነዛ ሃገር እዚኣ ግን እሱ ዋጋ ዝኸፍለላ ዘሎ እዩ፣ ናይ ህይወት ዋጋ። ስለዚ ክንዲ ኢሳያስ ዘይትኾኑ፣ ክንዲ ሕጻብ ጫምኡ ዘይትኾኑ፣ ኣብዚ መጺኹም ሓለፍቲ ኔርና፣ ጀነራል ኔርና፣ ኮነሬል ኔርና ኢልኩም ነዛ ሃገር ትሸጡ ዘለኹም ኖ። ስለዚ ነፍሲ ወከፍ ኤርትራዊ በዛ ኣጋጣሚ ንሕና ክንፈልጦ ዝግብኣና እንታይ እዩ? ሃገራዊ ፍቕሪ ኩሉ ግዜ ክብረት ንወዲ ሰብ እዩ። ሃገራዊ መንነትና ከዓ ነኽብር። ናይ ኣሜሪካ ካልኣይ ዜጋ፣ ናይ ካናዳ ካልኣይ ዜጋ ኣይንታይካን እዩ ንዓኻ። ካልኣይ ዜጋ ዘይወሰዱ ኢሎም ዝነብዑ ኣለዉ ሰባት። እንታይ ግብረለይ ኣነ? ብሉጻት ሕሩያን ዝተኸፍሉ መንነት ከማን ኣብዛ ኣይተጠቐምኩሉስ ካልኣይ ዜጋ ዘይወሰድኩ እንታይ ክገብረለይ? መንነቶም ካልኣይ ዜጋ ሕራይ ሓዞ ኸኣ ተጠቐመሉ ንስራሕ፣ ተጠቐመሉ ንትራንስፖርታ፣ ንኽብርኻ ግን እታ ሃገራዊ መንነት ናትካ ጥራይ ሓዛ። ብኣ ትኸብር፣ ብኣ ትሓስር፣ ብኣ ኸኣ ትነብር፣ ብኣ ኸኣ ትፍቅር። ካብዚኣ ሓሊፉ ካልእ ክብሪ ዘለዎ የለን። ነዚኣ ሸይጡ ናይ ትግራይ ዝኣምን ንትግራይ ከይዱ ሰሸር። ንኣነ ሓደ ንኣብነት መን ኢኹም ትብሉ ሓደ ለፍላፍ ኣሎ ተስፎም ዝበሃል ብትግራይ ዝምወል ተስፎም ዝበሃል ሪኦሞ ዶ? ሓንቲ ትግራወይቲ ትገብሮ ዝነበረት ኣነ ሰማዕኹ። ሓደ ሰብ ሰዲዱ ለቕላቕ ሓማሴና ኢላ ትፀርፎ ነይራ። ሕራይ ገበረቶ። ለቕላቕ ለቕላቒ ሸያኒ ለውጢ ናይ ትግራይ ሓድሽ ፍልስፍና ክሰርሓላ ንኤርትራ ዝፅዕር እንታይ ገይሮሞ ግን ሪኢኻ ዶ? ኣብ ኤርትራዊ ዘይከብር ሰብ ኣይከብርን ኢኻ። ትግራይ እንታይ ኢሎም እዚኣ ትእተኻ እንታ ዓሳ ሓማሴናይ ክነርእየካ ኢና ኢሎም ፍክሩ ኣለዉ። ፅቡቕ ንኢስዎ ኸም ንመን ኢሉ ዝዛረብ? ንጠቕሙ። ናይ ጠቕሚ እምበር ናይ ሃገራዊ መንነት ክብሪ ኣይፈልጥን። ኤዛና ሴዛና ዶ፣ ሜዛና ሜዛና ዶ፣ ገለ ዶ ገለ ዶ፣ እዚ ፍልስፍና ንህዝቢ ትግራይ፣ ንህዝቢ ኤርትራ ክምህሮ ብታሪኽ ገለ መለ ቁሩብ ሕፍር ስለ ዘይብሉ፣ ናይ ኣእምሮ ጸገም ክህልዎ ክእል ዘይኮነ ግን ናይ ረብሓ ጸገም እዩ። ብረብሓ ሃገር ኣይሽየጥን፣ ሃገራዊ መንነት ብረብሓ ኣይሸጦን። ዝኾነ ኤርትራዊ ክጋገ ክእል እዩ፣ ግን ሃገራዊ መንነት ብረብሓ ክንሸጦ የብልናን። ኣይትጋገዩ። ወላ እቶም ተጋገኹም ኣብ መገዲ ጸጋም ዘለኹም፣ እቶም ኡይ ትብሉ ነበርኩም፣ እቶም ትንቅዉ ዝነበርኩም ከማን ጌጋኹም ተረዲኡኩም ነጢርኩም ኣብ ህዝብኹም ይኽብረትኩም፣ ኣብ ሃገራዊ መንነትኩም ይኽብረትኩም። ኩሉ ግዜ ከዓ ንሕና ተሓተቲ ምዃንና ክንፈልጥ ኣለና። ካብ ሃገር ወፂእና ዘለና ሓተቲ መን እዮም? እቶም ሓለይቲ ህዝቦምን ሃገርን። ተሓተቲ ግን ንሕና ኢና። ኣፍቀርቲ ዲና ኸ? ኣፍቀርቲ ህዝብና ክንከውን ይግባኣና። ኣፍቀርቲ ህዝብና እንተዘይኮይንና ወላ ሓደ ቁም ነገር ዘለዎ ንነብስኻ ኣይትኸውን፣ ንስድራኻ ኣይትኸውን። ስለዚ ንስኻ ኩሉ ግዜ ሃገራዊ ፍቕሪ ክህልወካ ኣለዎ። ሃገራዊ ፍቕሪ ተለካ ኸ ብዛዕባ ሃገራዊ ፍቕሪ ኣበይ ኣላ ሓሶት ኢሎም ደልዩ። ንኣብነት ኣብ ኖርወይ ዝተገብረ ሚሊታሪ ተኸዲኖም መንግስቲ ኮይኖም ወተሃደር ኮይኖም ነቲ ህዝቢ ጩቕ ኣቢሎም ኣፍሪሖም ነቲ ሓደ ዝንቡዕ። ሓደ ሕቶ ግን ኣሎ። ኤርትራዊ መንነት ኣለካ? ነቶም ኣብኡ ዘለኹም ምናልባት ከም ፍርሒ ኩሉ ግዜ ብዙሕ ሰብ ንዓይ ይብለኒ፣ ሃገራዊ መንነት ኣለካ ዶ? እወ። ኤርትራዊ ዲኻ? እወ። ኮሚኒቲ ኤርትራዊ ኣለካ ዶ? እወ። ኣብ ኮሚኒቲኻ ሳዕስዕ፣ እልል በል፣ ተኣከብ። ነዚ ንዓኻ ትቃወመካ ሃገር የለን። ዝኾነ ኤርትራዊ ክትፈርሑ የብልኩምን ኣብዚ። ሃገራዊ መንነት ክሳብ ዘለካ ኣብ ሃገራዊ ኮሚኒቲ ናትካ ከዓ ድሌትካ ክትገብር መሰል ኣለካ። እኳ ደኣ ነቲ ኮሚኒቲ መንግስቲ ናይቲ ሃገር ትምውሎ እያ። ምኽንያቱ ብባህሎም ብቋንቋኦም ክኸዱ ኣለዎም ኢላ ስለ ትኣምን እቲ ደለኻዮ ኮሚኒቲ ዋጋ ይኸፍለሉ እዩ፣ ክፍሊት ገንዘብ ነቲ ኮሚኒቲ ይኸፍል። ኣብዚ ክትበኣስ የብልካን፣ ኣብዚ ክትተሃራረም የብልካን፣ ኣብዚ ቬትሮ ክትሰብር የብልካን። ሃገራዊ ናትካ ክተብዕል ግን ኣብዚ ዘለኻዮ ኣብ 24 ሳዕስዕ፣ ኣብ 25 ሳዕስዕ መሰል ኣለካ። ነዚ ከሲሳ ንዓኻ ተፍርሓካ፣ ንዓኻ ተሰጎካ ሃገር የለን። ኣይትዓሹ፣ ኣይትፍርሑ። ወተሃደር ኢኻ ገለመለ። ወተሃደር መንግስቲ ኤርትራ ኣበይ ኣሎ? መንግስቲ ኤርትራ ኣብ ኤርትራ እዩ ዘሎ። እንድሕር ኣብኡ ኣትዮም ንሶም እዮም ተሓተቲ። ኣብ ኖርወይ ዝመፀ መንግስቲ የለን። ኣብ ስዊስ ዝመፀ መንግስቲ የለን። ኣብ ጣልያን ዝመፀ መንግስቲ የለን። ስለዚ ኣብ መንግስቲ እንድሕር መፂዎ ንሶም እዮም ተሓተቲ። ሃገሮም ኣይሕልውን እዮም መንግስቲ እንዳመፀ። እንድሕር ግንባር ኣለዎ፣ ግንባር ዘሎ ባዕሎም እዮም ዝሕተቱ ነታ ሃገር። ንስኻ ኢኻ ትሓቶ እምበር ኣይሓቱኻን እዮም። መዓድኹም ኣይሓለኹምን መንግስቲ ኤርትራ መጺእኩም ኣብዚ። መንግስቲ ኤርትራ ኣብ ኖርወይ መጺኡ የመሓድር? ኣየመሓድርን እዩ። መንግስቲ ኤርትራ መጺኡ ኣብ ሽዊዝ ዘመሓድር? ኣየመሓድርን እዩ። ሕጂ ኩላኹም ሓንጎልኩም ክሓጥቡኹም ዘፈራርሑኹም ዘለዉ እቶም ለዋጢን ናይ ትግራይ፣ እቶም ለዋጢን ናይ ምዕራባውያን ክትስከፉ ይብልኩም፣ ክትፈርሑ ይብልኩም። ኣብ ዝኾነ ኮሚኒቲ ከይድኩም ክትስዕስዑ ክትፃወቱ ናይታ ዘለኹም ሃገር መሰል ኣለኩም። ስቕ ኢልኩም ኣይትፍርሑ፣ ክንከሰኩም ኢና፣ ከምዚ ክንገብረኩም ኢና። ፈሪሕኩም ኣኮብድዮም ኣይተ ፈራሕ ኤርትራዊ ከማን የለን። ጥራይ ንስኹም ነቲ ክስኹም ሓዙ። ሰብ እንድሕር ከሲስካ እልል እንዳልካ ኺድ። እንታይ ኢኻ ጌርካ ግን? ሰብ ከይትሃርም፣ ሰብ ከይትብድል፣ ሕጊ ናይቲ ሃገር ከይተጉድል፣ ናይቲ ደለኻዮ ሃገር ሓሉ ሕጊ፣ ከም ሃገርካ ኣኽብሮ። ካብኡ ሓለፈ ተረፈ ንስኻ ኣብ ኮሚኒቲ ናትካ ከድካ ባንዴራ ገይረ ሽሽ በል፣ ንዓይ ዝሓተኒ ኣካል የለን። ኣነ ኤርትራዊ እየ ዝብል መንነት ኣለኒ። ወይሉ እቲ መንነት ኤርትራዊ ዝብል መንነተይ ክህብ ከለኹ ኣነ ስመይን ስም መንነተይን እንድሕር ሂበ ኣብ መንነተይ ዘለዎ ኮሚኒቲ ክስዕስዕ መሰል ኣለኒ። መሰል ኣለኒ። ክስዕስዕ ይኹን ክራኸብ ይኹን ድሌተይ ክገብር መሰል ኣለኒ። ከይትፈርሑ፣ ከይትጃጅዉ፣ እቲ ሕጊ ምናልባት ዘይትፈልጥዎ ክትኮኑ ትኽእሉ ኢኹም። ጥራይ ኣብ ሃለውለው እናበልና ሃለውለው እንዳኾነ እምበር ሕጊ ናይቲ ሃገር ዘለኻዮ ቅድም ፍለጦ። መሰል ስደተኛ ዝበሃል ኣሎ። መሰል ስደተኛ እንድሕር ኣሎ መሰል ኣለካ። እሱር ኣይኮንካ። ስኻ መሰል ተሓሪምኒ ኢልካ እንድሕር ኣሳይለም ሓቲትካ መን እያ መሰልካ ትገፈካ መፂኣ ካልኣይ ግዜ? መሰል ኣለካ። መሰለይ ተገፊፉ ኢልካ ኢኻ ኣሳይለም ሓቲትካ ዘለኻ። ቅድም እቲ ዝሓተትካ ኣለኻ ሕተቶ። ንዑ ረኣዩ። እዞም ዘፈራርሑኹም ዘለዉ ለዋጢን ናይ ትግራይ ግን በዚ ከይትጃጅዉ። ክንደይ ግዜ ዘይተኸሰስና፣ ክንደይ ግዜ ዘይከድና፣ ግን መሰል ኣለካ። ኣነ ኤርትራዊ እየ ጥራይ በል። ብኤርትራዊ መንነትካ ኸዓ ብግንባርካ ተሃረም። ክትፈርሕ የብልካ፣ ክትጃጁ ይብልካ። ኣነ ከይሰጉኒ፣ ኣነ ናበይ እየ? ናብ ሲኦል ድዮም ክሰጉኻ? ንዓኻ ትሰጎካ የለን። ንሶም ምዕራባውያን ካልእ ሕጊ ኣሎ። ንዓኻ እንተሰጒጎም መኽሰብ ይኸስሩ ኣለዉ። ንዓና ኤርትራውያን ንኺዱ ዓድኹም እንተኢሎምና እንታይ ክሳራ ኣጋጢሞም ትፈልጡ እዮም። ስለዚ ከይንስጎግ ኢልኩም ሰብኣይኩም ሰበይትኹም ፈሸበድበድበድበድበድበድ ኣብ ብዙሕ ነገር ስለ ዝረኣኹ እየ። ግን ከምኡ ይብልኩም ኣይትዓሽዉ። እዞም ኩሎም ለዋጢን ናይ ትግራይ ከምኡ ዝብልኩም ዘለዉ ሓደ ክገብረኩም ዝኽእል ዓቕሚ የብሉ። ምናልባት ኣብ ሚሊታሪ ተኸዲንና እቲ ሚሊታሪ ግልምል ክዳን እዩ እምበር ብረት ኣይሓዝካን። ሓደ እቲ ሚሊታሪ ክዳን ክብሪ ኣለዎ፣ እቶም ትኽደኑ ከም ኤርትራዊ ለወባ እዩ። ሚሊታሪ ኣብ ቦትኡ ጥራይ፣ ኣብ ደይ ቦትኡ ኣይክደንን። እዚ ሎቕማጥ ሰብ ጥራይ ዝኽደኖ። ሚሊታሪ ኣብ ቦትኡ ጥራይ፣ ኣብ ሕገ መንግስቲ ሚኒስትሪ ምክልኻል ናትና ኣብ ቦትኡ ጥራይ ኢኻ ትኽደን። ፖሊስ ኢኻ ኢልካ ፖሊስ ተኸዲንካ ኣይትዘውርን ኢኻ ኣብ ዓለም ምሉእ። እንድሕር ዕርፍቲ ከይድካ ሲቪል ኢኻ ትኽደን። ወተሃደር ኣብቲ ግንባር ኣሎ፣ ወተሃደር ተኸዲኑ ይከይድ እዩ። ኣይ ይጸልኣ እዩ ከማን ይቕይራ። ስለዚ ኣብዚ ካልእ ክትኮኑ፣ ካልእ ክትገብሩ፣ ሚሊታሪ ክትኮኑ፣ ቆቢዕ ክትገብሩ፣ ገለ ብኸምኡ ትሰኣሉ፣ ገለ ልቆምጽ ኢኹም ኩላኹም እቶም ከምኡ ትገብሩ። ኣብ ከምኡ ካይትእተዉ። ክደፍረኩም ኢለ ኣይኮንኩን፣ ግን ሚሊታሪ ክብሪ ኣለዎ። ሚሊታሪ ብፍላይ ናይ ኤርትራ ሚሊታሪ ኣብ ቦትኡ ጥራሕ ኢኻ ንስኻ። ኣብነት ሓደ ኮነሬል እንድሕር ኣብ ኤርትራ ኮይኑ ኣብዚ መፅኦ ኮነሬል ትብሎ ዲኻ? ኣብዚ ሎቕመጥመጥ እንድሕር ትብል ኮይኑ ኮነሬል ዝበሃል የለን። ኣብታ ቤት ፅሕፈት እዩ ኮነሬል። እታ ቤት ፅሕፈቱ ብኮነሬል ትፅዋዕ። ንዓኣ ክሒዱ ካልእ እንጀራ ከናዲ እንድሕር መፅኡ ግን ፕረዚደንት ኢሳያስ ኣፈወርቂ ኣብዚ እንድሕር መፅኡ ፕረዚደንት ኢሳያስ ኣፈወርቂ ትብልዎ ኣይበሃልን እዩ። ጀነራል ስብሓት ኤፍሬም በሃል ኣይበሃልን እዩ። መዓርግ ኣብቲ ቤት ፅሕፈቱ ወይ ከዓ ኣብቲ ክብሪ ሃገሩ ጥራይ ዝሰርሕ። ካብኡ ሓለፈ ተረፈ ኣብዚ 1000 ሚሊታሪ ተኸዲንካ 1000 ስቕ ኢልካ ፌክ ብረት ሒዝካ ገለመለ እዚ ኣብቲ ሃገር ኣሎ። ንዕኡ ጸሊእኻ ኢኻ መጺኻ፣ ንዕኡ መሪርኒ ኢልካ ኢኻ መጺኻ። ሓዱሽ ኤርትራዊ ክትከውን ኣብ ከምዚ ከዓ እንተዘይተሃንጠኹም፣ በዛ ኣጋጣሚ ንኩላኹም ኤርትራውያን ከምኡ ይኮን። ሚሊታሪ ቦትኡ ኣለዎ፣ ኣብ ቦትኡ ጥራይ ይኩን። ሚሊታሪ ኣብዚ ክትክደኑ ኣይፍቀደካን። ገሊኹም ኣለኹም ቆቢዕ ትገብሩ፣ ከምዚ ዘሎ ገለመታት ኮኾብ ዘሎ ገለ ኣብኡ ኺድ። መጻወቲ ኣይኮነን ሚሊታሪ ናይ ኤርትራ። ኤርትራዊ እንድሕር ኮንካ ኣኽብሮ እቲ ሚሊታሪ። ዋጋ ጽድሕ እዩ ዝብል ተኽዳን እውን ትርጉም ኣለዎ። ጽድሕ ኢኻ ትብለሉ። ትነቕጸሉ፣ ትጠምየሉ፣ ትዓርቀሉ ኢኻ እቲ ሚሊታሪ ናትና። ኣብዚ ስቕ ኢልካ ዊስኪ እንዳሰተኻ ሚሊታሪ ኣይትኽደን ኢኻ። ወይ ዊስኪ እንዳሰተኻ ኣብ ጽቡቕ ገዛ ኣይትሰቐለሉን ኢኻ። እሱ ከምኡ ሕቶታት ክመጸኩም ይኽእል እዩ፣ ግን ቀሊል እዩ እሱ እውን። ክዳን ኢኻ ተኸዲንካ እምበር ኣብ ግንባር ከይድካ ኣይተዓለምካ። እሱ እውን ከምኡ ኢልኩም ተመለስኩሞ ጽቡቕ ዝኾነ ሕቶ እዩ። ግን ኩሉ ግዜ ክንገብሮ ዝግባኣና ንሕና ከም ኤርትራውያን፣ እታ ግዜ ትኣኽለና፣ ከም ኤርትራውያን ክንገብሮ ዝግባኣና ክንገብሮ ኣቐዲምና ክልተ ነገር ንሓስብ። ሚሊታሪ ክትክደን እንድሕር ኮንካ ናይ ምንታይ ኢኻ ትኽደን ዘለኻ? ናይ ምንታይ? ንስኻ ሚሊታሪ ክትክደን እንድሕር ኮንካ ኣብቲ ቦትኡ ከይድካ ተኸደኑ። ኣብ ቦትኡ ካብኡ ወፂኡ ክብሪ ዝበሃል የብሉን። መፃወቲ ከዓ ኣይኮነን እቲ ሚሊታሪ ናይ ኤርትራ። ስኢልካ ካብ ድኳን ገገዚእኻ ኣምፂኻ ሕብርን ወተሃደር ጌርካ ገለምን ኖ። ተባሪኹ ተቐዲሱ እዩ ናይ ሚሊታሪ ናትካ ክትወሃቦ። ደምን ዓፅምን ተኸፍሎ እዩ ናትና። ዓፅምን ደምን ዝተኸፍሎ ከዓ ኣብዚ ስኢልካ መስዓስዒ ኣይትገብረሉን ኢኻ፣ ወይ ስቕ ኢልካ ቆቢዕ ጌርካ ወይ ገለ ጌርካ ኣይትሰኣለሉን ኢኻ። ተደሊኻ ኪድ እንደብቲ ግንባር ባህጊ ተለካ። ስለዚ ኣብ ከምዚ ከዓ ንሕና ኩሉ ግዜ ኣዚና መስተውዓልቲ ክንከውን ኣለና። ዝኾነ ሰብ ተኸሲሱኩም ግን ኣብ ኤሪትራዊ ኮሚኒቲ እንድሕር ኮይዱ ሰብ ኤሪትራዊ ኮሚኒቲ መሰልን ሓላፍነትን ኣሎ ድልየቱ ክገብር። ጥራይ ሰብ ኣይጠንቅፍ፣ ጥራይ ንብረት ሰብ ኣይስበር። በዚ ከዓ ኣይትፍርሑ፣ በዚ ከዓ ኣይትሻቕሉ። ኩሎም እቶም ኣሻቐልቲ ናይ ወያነ ወይ እዞም ለዋጤን ናይ ወያነ ንምሕሳው ጥራሕ ተዘይኮይኖም ዝገብርዎ ነገር እዩ። ሓሳዊ ሓሳዊ ንሓሳዊ ኣብቲ ገዛ ኣሎ ተመን እንድሕር ኢልካ ስጋብ ኣብቲ ባብ ኣብፅሓዮ፣ ስጋብ ኣብቲ ማዕፆ ኣያትዋን የለን። ኩሎም እዚኦም ለዋጤን ናይ ትግራይ፣ ብፍላይ እዞም ለዋጤን ናይ ማሕበር ለማኖ ትግራይ፣ ትግራይ ንርእሲ ኣየላ። መንግስቲ ኤርትራ ክዋራዘዩ ኣይክእሉን እዮም። ትግራይ ንመንግስቲ ኤርትራ ክዋራዘዩ ኢሉ ኣይክእሉን እዮም። ትግራይ መን እዮም ቅድም ክፈልጡ ኣለዎም። ትግራይ ካብ መቐለ ሓፍ ኣቢልና ኣራት ኪሎ ከፊልና እዮም። እስያስ ከም ኢልዎም ድሓን ብውልቂ እስያስ እስያስ እዮም ዝብሉ ነቲ እስያስ ዝዛረብዎ ካብ መቐለ ሓፍ ኣቢሉ ኣብ ኣራት ኪሎ ገይርዎም ንትግራይ። እቶም ተጋሩ ትበሃሉ ትፈልጥዎ ዘለኩም በዛ ኣጋጣሚ ን28 ዓመት ከዓ ንስኹም ሃገርኩም ምርሑ፣ ንስኹም ሃገርኩም ኣመሓድሩ ተባሂልኩም ኣይከኣልኩምን እቲ ስልጣን። እንታይ ገይርኩም? ነቲ መንግስቲ ክንቅይሮ ኢና፣ ንዓና ዝመስለና ክንገብር ኢና፣ ባሕሪ ናትና እዩ ኢልኩም ወራር ኣዊጅኩም። እሞ እዚኣ ኣብ ዘላ ቁንጮ ባዕልና ኮፍ ዘበልናያ ባዕልና ዝሰርሓናያ ንምፍንጣሕ ዳ ቀሊል ይብልወኒ። ካብታ ኣራት ኪሎ ከዓ ሓፍ ኣቢሉ ኣብታ ዝነበርኩማ ሆቴል ኣኪብኩም። እዚ እቲ ጅግና ዝሰርሖ ስርሒት እዩ። መን ኢኹም ነዚ ትዛረቡ? ንእስያስ? እስያስ ዘመድና እዩ፣ ወዲ ዓድና እዩ። ንትግራዋይ ዘመድ ድሎ ኤርትራዊ የለን። ተሎ ናይ ውልቂ እዩ። ባዕልኹም ኣይትቕረቡ። ትግራዋይ ኩል ሻዕ ዘመድ ናትና ክኸውን ደሊ፣ ዘመድ ጅግና ክኸውን ደሊ። ኣነ ዝገርመኩም ሓንቲ ሰበይቲ ንዓይስ ወደይ ኢላ ተዛሪባ ትግራዋይቲ። ወደይ፣ ወደይ። ኣደይ ሓላለይ ኮፍ ኢላ ከላ እታ ንዓይ ከርተት ኢላ ዘዕብያስ ኣደይ ወዲ ኢላ። ትግራወይቲ እያ እዚኣ። ወደይ ትብለና። መን እያ እዚኣ ወደይ ትብለና? ቆፍቋፍ ዓጋመስ ንዓይ እንታይ እያ እዚኣ? ለማኔስ እንታይ እያ ትገብረና? ኣደይ ላ ብህይወታ እንተዝመውት ወረዳ እታ ጅግና ኣደይ ለይትን ቀትርን መልሚላ ሓብሒባ ዘዕብየትኒ ግን ንዓይ ክትወልድ ትግራወይቲ ትብህግ እያ። ከማይ ውላድ ክህልዋ ከም እስያስ ውላድ ክህልዋ ከዓ ሪኢኹሞ ኣነ ወዲ ቆይሓይደ ወዲ ገለ ወዲ ሓትነ ኢሉ ከዓ ትግራዋይ ወዲ 80 ዓመት ኣብ ትግራይ ቁርባን የለ ስግዳን የለ ገንዘብ ጥራይ። እዚኦም እቶም ተጋሩ ዝበሃሉ ምክንያቱ ንዓና ስለ ዝብህጉና ንዓና ስለ ዘፍቅሩና ኣሕዋትና ብሉና ኩሎም ክስቶ ሓውና እዩ፣ ክስቶ ሓውና እዩ፣ እስያስ ሓውና እዩ፣ የማነ ሓውና እዩ፣ ክስቶ ሓውና እዩ፣ ሄኖኮ ሓውና እዩ፣ ወድና እዩ፣ ውላድና እዩ። እዚ ናይ ትግራይ ስራሕ እዩ። ዝኾነ ትግራዋይ ግን ትግራዋይ ትግራዋይ እዩ። ትግራዋይ ከዓ ታሪክ ዝበሃል የብሉን። ታሪክ ዝምታ ኣለዎ፣ ታሪክ ምግባት ኣለዎ፣ ታሪክ ናይ ገባር ንብረት ምዝማት ኣለዎ። ካልእ ታሪክ ኣለኒ ትግራዋይ ማይክ በካ ክእል እያ። ብዘይ ትምክሕቲ ኣብቲ ሓቀኛ ታሪክ ትግራዋይ ካብ መሰረቱ ካብታ ደደቢት ዝጀመርካላ ኣትሒዝካ ስጋብ እዛ ሕጂ ዘላ ዕለት ናይ ስርቅን ናይ ምጥፍፋእን ናይ ምግባትን ናይ ምስራቅን ናይ ምዝማትን ናይ ምንዝርና እንተዘይኮይኑ ታሪክ ዘለዎ ትግራዋይ የለን። ዝኾነ ትግራዋይ ኣነ ኣብ ዶብ ይዓብየ ንዓይ ሓንቲ ቢንቶ ሽዱሽተ ቢንቶ እያ ትፍልየኒ ኣነ ክትዳዕበ ሽዱሽተ ቢንቶ እተን ሰለስተ ናትና እየን፣ እተን ሰለስተ ናተን። ንትግራዋይ ኣነ ከም ከብዲ ኢለ ይገልፆ። ትግራዋይ ታሪክ ኣለኒ ዝብል ታሪክ የብሉን ትግራዋይ። ትግራዋይ ካብ ገዝኡ ወፂኡ ክሸይን ዘይክእል ሓደ ሙሽሙሽ ሓደ ተጋሩ ጓሶትና እዮም። ሰብ ክትገብሮም 20 ዓመት ይገብረካ። ንዕኦም ለይቲ ክተውፅኦም፣ ለይቲ ክትእትዎም፣ ዝብኢ ከም ዘይበልዖም፣ ገለ ከም ዘይገብሮም፣ ስራሕ ክተልምዶም 20 ዓመት ወስደልካ ንሓደ። መልሚልካ ዘዕበኻዮ እሱ ቀቲልካ ኸይዱ። ንሱ ጠሊምካ ኸይዱ ወይ ሰሪቕካ ኸይዱ። እቲ ዝሰርቆ ከደ ይጠቅም ቆርበት፣ ማእሲ፣ ገለመለ፣ ሸሓኒ፣ ድስቲ። ምኽንያቱ ሓንጎል የብሉን ትግራዋይ። ኩሉ ትግራዋይ እኳ እዩ። ሓደ ብግሊ ትግራዋይ እዚ ጅግና እዩ፣ እዚ ንፉዕ እዩ ትብሎ የለን። ስለዚ ሕጂ እቶም ተጋሩ ዝበሃሉ ኢሳያስ ዘመድና እዩ፣ እቲ ሓደ ዘመድና እዩ፣ ንዓይ፣ ንዓይ፣ ንዓይ ወደይ ኢላ ሰበይቲ ትግራዋይ። እንታይ ከም ትብሎ? ቆፍቋፍ ዓጋመ ኣደ ይብለይና ኣነ። ረሳሕ ዓጋመ ደጋል ኣደ ይብለይና ኣነ። ኣደይ ከርተት ኢላ ዘዕበየት ኮፍ ኢላ ኣላ ኣብ ሃገራ። ከርተት ኢሉ ዘዕበየ ኣቦይ ኮፍ ኢሉ ኣሎ ኣብ ሃገሩ። ንዓይ ክትወልደኒ ትግራወይቲ ግን ትብህግ። ከማይ ግን ኣይትወልድን እያ ትግራወይቲ፣ ምንታይ ዕድላ ክትረኽቦ? ለማኒት፣ ሰራቒት፣ ሓሳዊት፣ ዘማዊት ከመይ ጌራ ከማይ ክትወልድ? ንዓይ እኮ ክትዕብየኒ ከላ ስቕ ኢለ ካብ ገዛ የምጻእኹን፣ ካነ ገዚአ እኮ የምጻእኹን። ካብታ ኣደይን ኣቦይን ዘዕበዩኒ እኮ ምጽአ። ዋላ ነዚ ዝዛረቦ ዘለኹ። ሳላቶም ስሒሎም ዘዕበዩን ስድራ እኮ እዮም ዘለዉ። ንዓይ ግን ወደይ ትብለኒ። ንእስያስ ከዓ ወደይ ክትብለኩም ገለ መለ ከምዚታት ገለ። እዚ ናይ ትግራይ ባህሪ እዩ። ንጅግና ኩሉ ሻዕ ንመንነት ኤርትራውን ንጅግና ኤርትራውን ወድና እዩ፣ ወዲ ሓላልና እዩ፣ ከምዚ ዶ ካብዚ ተወሊድና ገለ መለ። ኣነ እቲ ዝገርመኩም ከም ትግራዋይ ኣብ ዓለም ዝሕሱ፣ ከም ትግራዋይ ብእግሩ ዝተወልደ ኣብ ዓለም የለን። ንሓደ ከዓ ደመቀ ዝበሃል ናቶም ኮነሬል በዚ ዋልቃይቲ ናይ ዓዲ ኣምሓራ ደመቀ ዝበሃል ሰብኣይ ሓደ ወዲ 90 ዓመት ኣምፂኦም ወደይ ይብሉ። ወዲ እኮ ኣይኮነ፣ ኣቦኡ ይኮነ። ንዕኡ ንምክፋእ ንእስያስ ሪኢኹም ወዲ ኮይ ሓደ ወዲ ገለ ኢና ኢለ ሓደ ትግራዋይ ኣምፅእ። ራእዩ እዚ፣ ወዲ ሓትኑ ይኮነ። ንዓይ ከዓ ውላደይ ዝብል። ኣደይ ግን ኣይኮነትን እዚኣ። ቆማል ትግራወይቲ ኣደ ይብለይን ኣነ፣ ረሳሕ ትግራወይቲ ኣደ ይብለይን፣ ሓሳዊት ትግራወይቲ ኣደ ይብለይን። እዚ እንታይ እዩ ግን? እዚ ኩሉ ግዜ ኣብ ስራሕኻ ባህጊ ናይ ትግራይ እንታይ እዩ? ንሓደ ንፉዕ፣ ንሓደ ጅግና፣ ንሓደ ገለ ኤርትራዊ ተረኺበ ወደይ እዮም ዝብሎ። እዚ እሞ ኣይትረኽቦን ኢኻ፣ ትግራዋይ ሰማይ በሃሊ ኣይኮንኩን። ትግራዋይ ታሪኽ ኣይሰርሕን እዩ። ትግራዋይ ታሪኹ ናቱ ስርቅን ጥልመትን ክሕደትን እዩ። ነዚ ደኣምን ኤርትራዊ እንተሎ ለውጢ ናይ ትግራዋይ ዓሻ እዩ። ኣይረብሕን እዩ ከማን፣ ዋላ ለዊጡ ከማን። ዋላ ለዊጡ ምስዚኦምሲ ኣይረብሕን እዩ። ትግራዋይ ትግራዋይ እዩ። ኣብ መጨረሻ ክሕዶም፣ ኣብ መጨረሻ ጠልሞም። ከምዚ ሕጂ ንተስፎም ዝገብርዎ ዘለዉ ራእዩ። ኣብ ርእሱ ኣትዮሞ ዘለዉ። ሕጂ እዚ እንታይ እዩ እንድሕር ኢልኩሞ፣ ኩሉ ግዜ ኣብ ትግራይ እምነት ዘለካ ኤርትራዊ እንተለኻ ዓሻ ደንቆሮ ኢኻ። ትግራዋይ ተመንን ኣብ ጁባኻ ሒዝካዮም ኣይትኸይድን ኢኻ። ትግራዋይ ካብ ርእሱ ከይቆረጽካ፣ ተመን ካብ ርእሱ ከይቆረጽካ ኣብ ጁባኻ ኣይትእትዎን ኢኻ። እዚ መንጽር ናተይ እዩ፣ ከም ታሪኽ ከዓ ክትስንድዎ ኣለኩም። ትግራዋይ ኩሉ ግዜ ኣንጻር ኤርትራ ዝተወልደ፣ ብእግሩ ዝተወልደ ሓሳዊ፣ ሰራቒ፣ ካሕዳም፣ ጠላም፣ ዘማቲ፣ እዚ እዩ ትግራዋይ። ካልእ ታሪኽ ኣሎ ትግራይ? የለን። እዛ ትማሊ ንህዝባዊ ወያነ ሓርነት ትግራይ ተባሂላ፣ ንትግራይ ሓራ ተባሂላ፣ ኣምሓራ ኮፍ ኢሉ ከሎ፣ ኦሮሞኡ ኮፍ ኢሉ ከሎ፣ ያኢ ንትግራይ ሓራ ክትገብር ትግራይ። ዋላ እቲ ጭርሖ ናታ፣ ዋላ እቲ ኣይዲዮሎጂ ናታ ሙሽሙሽ። ኢትዮጵያዊት ዝገበራ፣ ከምዚ ውጭ ዝበሎ፣ ኢትዮጵያዊት ክትከውን ኣዲስ ኣበባ ዝወሰድዋ ሰብ እዮም። ካብ ኣዲስ ኣበባ መን ኣውሪድዋ ሕጂ? ኦሮሞ? ኣምሓራ? ኣይኮነን። እቲ ታሪኽ ዝሰርሕ መንግስቲ እዩ። እቲ ታሪኽ ዝሰርሕ ጅግና ኢሳያስ እዩ። እቲ ፍላስፋ ዝበሃል መንግስቲ ኤርትራ እዩ። ተጋሩ ግን ነዚ ዘይፈለጡ ስር ኮይና ኣብ ገዛ ተዓፂኻ ዶ ምፍካር ኣሎ? Game is over እንድሕር ተባሂሉ ተወዲኡ እኮ። ኣብ ዓድዋ ኮፍ ኢልካ ምፍካር ኣሎ? የለን። ኣብ ሓንቲ ሆቴል ተኣኪብካ እንታይ እሞ ትፈኸራ? ሰራዊት እኮ እኒኤና፣ ከምዚ እኮ እኒኤና፣ ከምዚ እኮ፣ ትም በሉ፣ ዓቕሊ ግበሩ። ብዛዕባ ባድመ ኣይትዛረቡ ሕጂ፣ ብዛዕባ ዶብ ኣይትዛረቡ ሕጂ። ትም በል ትግራዋይ። ሓንትን ንሓዋርን ትጠፍኣሉ ሰዓትን ዕለትን ግን ኣኺሉ እዩ ትግራዋይ። ኣብዚ ዝልፍልፉ ዘለዉ ደቂ ዓድዋ ገለመለ እታ ትግራይ ዘላ ከይመስለኩም። ንህዝቢ ትግራይ ብደቂቕ መዓልታዊ ምስኡ ኣለና፣ ምስ ህዝቢ ትግራይ ብደቂቕ ከምዚኣ ንፈልጦ። እንታይ ይገብር ኣሎ ህዝቢ ትግራይ፣ እንታይ ወሪድዎ ኣሎ፣ እንታይ ኣደራዕ ሕልፍ ኣሎ፣ እንታይ ስቓይ ሕልፍ ኣሎ፣ እንታይ መከራ ሕልፍ ኣሎ፣ ብደቂቕ መዓልታዊ ኢንፎርሜሽን ኣለና። ብደቂቕ። እዚ ህዝቢ ትግራይ ተጨቂኑ ኣብ ጓሓፍ ዝነብር ዘሎ፣ ጽሩይ ማይ ዘይብሉ፣ ዝበልዖ እንጌራ ዘይብሉ፣ ኣብ ለመና ተዋፊሩ ዝነብር ዘሎ። ስለዚ እዚ እቲ ትግራዋይ ዝበሃል። እዚ ትግራዋይ እዚ ከዓ ኣብ መቐለ ከይዱ ነዚ ዝረኣኹሞ ገለመለ ናይ ዓድዋ ገለመለ ስእልታት ሪኢኹም ትግራይ ደላ ዝመስለኩም። ትግራይ ደሊ ከይመስለኩም። ትግራይ የለን። ትግራይ ኣብ 21 ክፍለ ዘመን ናይ መጨረሻ ከምዚ ናይ ገሊአን ዝጠፍኣ ከምኡ ትጠፍእ ዘላ ትግራይ እያ። ስለዚ ሰራሕቲ ታሪኽ ከዓ ኩሉ ግዜ እንታይ እዩ? ተቃዋሚ ናቱ ክህልዎ ባህሪ እዩ። ንሕና ከዓ ሰብ ኩሉ ግዜ ሽሙ ክፅዋዕ ከሎ ሽሙ ክዓቢ ከም ዘሎ ከዓ ክንፈልጥ ኣለና። መንግስቲ ኤሪትራ መሪሕነት ህዝባዊ ግንባር ፍላስፋ እዩ። ንፍላስፋ መንግስትና ነኽብሮ፣ ንስገደሉ፣ ንእመኖ። እሱ ከዓ ሓላል ናትና እዩ። ልዕሊኡ ሓላል ዘሎ ዝበሃል የለን። ነቲ ሰማይ ምድሪ ዝፈጠረ ኣላህ ኣምላኽ ኣብ ትሕቲኡ ግን መንግስቲ ኤርትራ። እንታይ እዩ እሱ? ሃገራዊ መንነት ዝለበሰ። እንታይ እዩ እሱ? ሃገራዊ ክብሪ ዝለበሰ። እንታይ እዩ እሱ? ኩሉ ናይቲ ሃገር ትንፋስ ኣርውሓ እዩ። ነዛ ሃገር እዚኣ ዘየድፈረ ሓያል መሪሕነት ህዝባዊ ግንባር። ነዛ ሃገር እዚኣ ክብራ ዝዓቀበ ሓያል መሪሕነት ህዝባዊ ግንባር። ነዛ ሃገር እዚኣ ሕድሪ ሰማእታት ዘይጠለመ ሓያል መሪሕነት ህዝባዊ ግንባር። ካብዚ ንላዕሊ መንግስቲ ክሰርሕ እየ ድብል ዘሎ ለውጢ ናይ ትግራይ ይደሊ ኣሎ። ለውጢ ናይ ምዕራባውያን ይደሊ። ልዕሊ እዚ ካልእ ዘረባ የለን። ናይ ሎሚ ምሸት ኣርእስትና በዚ ክንዛዝም ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይ ንስለይ ኢኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይግባእ እዮም። ወትሩ ዓወት ንሓፋሽ። ሃገራዊ መዝሙር ከጋብዘኩም እየ፣ ግን እቲ ሃገራዊ መዝሙር ስምዕዎ። ጽን ኢልኩም ብጽሞና፣ ስቕ ኢልኩም ዘይኮንኩምስ ብጽሞና። እቲ ሃገራዊ መዝሙር ንገዛ ርእሱ ኤሪትራ መን እያ? ኤሪትራ እንታይ እያ ትገብር? ኤሪትራ እንታይ እዩ? ናይ ኤሪትራ ኩሉ እንትና ከዓ እንተሰሚዕኹም እቲ ሃገራዊ መዝሙር መዛዘሚ ንገብሮ ኩሉ ግዜ ከም ጸሎት ክንደግሞ ኣለና። ሃገራዊ መዝሙር ናትና ኩሉ ከምቲ ታሪኽ ናትና እዩ። ሕጂ እውን እንታይ ክትገብረላ ንኤርትራ ዝሕብር እዩ ሃገራዊ መዝሙር ናትና። ቀደም እንታይ ተኸፊልዋ? እንታይ ገይራ ንጸላታ? ሕጂ ኸ እንታይ ትገብር ኣላ ኤርትራ? ንስኻ ሕጂ እቲ ሃገራዊ መዝሙር ባዕልኻ ዘምሮ ብውሽጥኻ። እንታይ ድብል ሃገራዊ መዝሙር ከዓ ንዓኹም ሕጂ ከጋብዘኩም ማለት እዩ። ብጽሞና ስምዕዎ።